ያ፣ ሰላም ሰላም። ከምቲ ብርሂን ዝበሎ፣ እንኳዕ ደሓን መጻኹም። ቁሩብ ኣብቲ ናይ ሕቶን መልስን ኣሕዋት ንእሽተይ ብፕራይቬት ዝመጻካ ሕቶ ኣሎ፣ ኣሰክፍ የብለካ እዩ። ኣብቲ ዩቱብ እንድሕር ጌርኩሞ ደስ ይብል እዩ። እስቲ ገሊኦም ፕራይቬት ክትምልሰሎም ወይ ከዓ ፕራይቬት ሕቶ ክሓቱኻ ይደልዩ፣ ኣብቲ ዩቱብ የሰክፎም። ስለዚ ዘሰክፍ የብሉን ኣሕዋት። ንሕቶ ምሕታት ሲ ኣይትሰክፍ። ዘሰክፈካ ምንም ምንም የለን። መን እዩ ኣይትፈልጥን፣ መን እዩ ትፈልጥ፣ መን እዩ ዝምርምረካ የብሉን። ኩሉ ሳዕ እንዳሓተትካን እንዳፈለጥካን እንዳተምሃርካን ስለ ዝኸይድ ኣብኡ ተጌርኩሞ ደስ ይብለና። ካብኡ ውፅኢና ንሓተ ኢና። ሶ ስካፈ ክህሉ የብሉን። ስለዚ thank you። ከምቲ ልሙድ ናብቲ ሌክቸርና ክንኣቲ ኢና። እታ ሸር ኢና ክንገብራ ማለት እዩ። እዚኣ መተሓሳሰቢ ኩሉ ሻዕ ወይ ከዓ ናይ መድሕን ንክንብላ፣ እዛ ናይ መድሕን ኩሉ ሻዕ ኣይንገድፋን ኢና፣ ኩሉ ሻዕ ኢና ነእትዋ። ስለዚ እቲ ንብሎ ንዛረቦ ኣብዚ ንሕና ከም ንትምህርቲ ክትወስድዎ እምበር እቲ በዚ ንሕና ንብለኩም ውሳነ ክትውስኑ የብልኩምን። ዝምልከቶ ኣካል ወይ ከዓ ናብ ጎረቤትኩም ወይ ከዓ ምሳኹም ዘለዉ ፋይናንሻል ኣድቫይዘር ድዩ፣ ኣተርኒ ድዩ፣ ኣካውንታንት ድዩ፣ ካልእ ካልእ ገይርኩም ከም ዝኾነ ስጉምቲ ክትወስዱ፣ እዚ ዓይነት ኣሰራርሓ ክሳብ ዝኾነ ማለት እዩ። ስለዚ ቀዳማይ ክፋል እንታይ ኢና ርኢና? ኣብ ዝሓለፈ ተሪኢኹም፣ መእተዊ ንሱ ክገብሮ ስለ ዘለኒ፣ ምግዛእ ዶ ምክራይ ዝብል፣ ምግዛእ ከም ዘዋፅእ ኩልና ርኢና ኢና። መዓስ ትገዝእ? እሱ ናይ ግዜ ሕቶ እዩ። ሜይቢ ድሕሪ ሕጂ 5 ዓመት ክኸውን ይኽእል፣ ድሕሪ ሕጂ 10 ዓመት ክኸውን ይኽእል፣ ፀገም የለን። ምግዛእ ከም ዘዋፀካ ፈሊጥካ ኣለኻ። እቲ ክትገዝእ ከለኻ እንታይ ዓይነት ገዛ ከም ትገዝእ ከዓ ኩሉ ፈሊጥና ኢና። ካልኣይ ክፋል፣ እቲኦም ሰነዳት፣ እንታይ ዓይነት ወረቃቅቲ የድልዩና ንክንገዝእ ወይ ከዓ እንታይ ዓይነት ዶኩመንት ክንእክብ ኣለና ዝብል ከዓ ኩሎም ርኢናዮም ኢና። ሳልሳይ ክፋል እቲ ዓይነታት ገዛ፣ ኣበይ ኢኻ፣ ኮንዶሚኖ ዶ ይሕሸካ፣ ታውን ሆም ዶ ይሕሸካ፣ ሲንግል ፋሚሊ ዶ ይሕሸካ፣ እንታይ እዩ ምስ ዓቕምኻ ዝኸይድ ከዓ፣ እዚኦማት ከዓ ርኢና ኢና። ተመሊስኩም መእተዊ እየ ዝገብሮ ዘለኹ ማለት እዩ። ሎሚ ንምሃራ ራብዓይ ክፋል ኮይና፣ እዚ መሰረታዊ ወይ ከዓ መሰረታት ወይ ከዓ ስጉምትታት ናይ ምግዛእ ገዛ ኢና ንኣቱ ዘለና ሕጂ። ኣብ ዝሓለፈ ከም ወይ ዝረኣናዮ ምግዛእ ዶ ይዋፅእ፣ ሰነድ ዶ፣ ዓይነት ገዛ ኢና። ሕጂ ነታ ገዛ ትበሃል ምግዛእ ክንጅምራ ኢና። ሞስትሊ ኣብ ዝኾነ እቲ ናይ ሲንግል ፋሚሊ ሃውስ ወይ ከዓ እቲ ኮንዶ፣ ታውን ሆም፣ እቲ ሲንግል ፋሚሊ ሆም ኩሉ ሓደ ዓይነት ኣሰራርሓ እዩ ዘለዎ። ሞስት ኣብኡ ኢና ዳርጋ ፀቒጥና ንነዊሕ ክንዛረብ። እቲ ናይቲ ኮመርሻል ላንድ ዝብል እሱ በይኑ ናይ ባዕሉ ኣርእስቲ፣ ኣሰራርሕኡ ኣገዛዝኡ ፍልይ ዝበለ ክሳብ ዝኾነ ንሱ በይኑ እዩ። ሕጂ ብቲ መቕድም እቲ ሲንግል ፋሚሊ ሆም ኢና ክንጀምር፣ እቲ ሰብ ዝነብረላ ገዛ፣ ሰብ ዝቕመጠላ ገዛ ማለት እዩ። ስለዚ ኣብኣ ኢና ክንዛረብ። እንደገና እቲ ክንደይ ኣታዊ የድልየካ ንስኻ ማለት ንሓንቲ ክንደይ ዋጋኣ ገዛ ንክትገዝእ ማለት ሲ፣ ለስተይ ንስኻ እንድሕር 50,000 ኣታዊ ኣለካ ኮይኑስ፣ በዚ 50,000 ጌርካስ እቶም ባንኪ ወይ ከዓ እቶም ሎን ዝቡኻስ በዚ 50,000 ኣታዊኻ ናይ ዓመት ኢንካም ታክስኻ ኢና ዘለና ኣብ ዓመት ዓመት፣ ምክንያቱ 2 ዓመት የድልየካ ኢልና ኢና፣ ናይ 2 ዓመት ዶኩመንት ክትቦም ኢልና። ስለዚ 50,000 ዝሓለፈ ዓመት፣ ሎሚ ዓመት ከዓ ለሰይ 60,000 እንድሕር ኣእቲኻ፣ ናይዚ ኣቨሬጅ እዮም ዝወስዱ። ዋጋ ክንደይ ገዛ እዮም ንዓኻ ክቡኻ ዝኽእሉ? ኩሉ ሻዕ እዚ ንሕና ኣብዚ ንዛረቦ ዘለና ምስቲ ናይ ልቓሕ ምስቲ ባንኪ ዝተኣሰር እዩ። ዝኾነ ገዛ ካሽ ግዛእ ኣይንብልና ንሕና፣ ፋይናንስ እንታይ ደኣ ፋይናንስ ጌርካ ግዛእ ማለት እዩ። ሶ እቲ ካልኩሌሽን ናይ ባዕሉ ኣለዎ። እቲ ኣብዚ ንብሎ ካልኩሌሽን ግን ገሊኡ ክትሕት ይኽእል፣ ገሊኡ ክልዕል ይኽእል። ኩሉ ሻዕ ትኽክል ቁፅሪ ማለት ኣይኮነን። እንታይ ደኣ እቲ ኣገባብ ኢና ክነሪኦኩም እምበር ምስቲ ናትካ መሰረታዊ፣ ምስቲ ናትካ እንታይ ዕዳ ኣለካ ቅድሚ ሕጂ፣ እንታይ ክረዲት ስኮር ኣለካ፣ ብኡ ኩሉ እዩ ዝስጉም ማለት እዩ። ኣርባዕተ ወይ ከዓ ራብዓይ ክፋል በፂሕና ኣለና። ራብዓይ ክፋል እያ። ስለዚ ገለ ካብ ሎሚ ንምልሶም ሕቶታት እዚኣቶም እዮም ንህለኩም። ከም ወይ ዝበልናዮ ኣነን ሰበይተይን ወይ ከዓ በይነይ ክንድዚ ኣታዊ ኣለና፣ ክንደይ ዝዋጋእ ገዛ ክንገዝእ ንኽእል ክንምልሳ ኢና ሎሚ ማለት እዩ። እዛ ሕቶ እዚኣ ክንምልሳ ኢና። ዋል እንታይ ክገብር ኣለኒ ክጅምር ማለት ክጅምሮ ኢኻ ሕጂ ክንምልሶ ኢና። ሎሚ መዓልቲ ንመን ትረክብ፣ እንታይ ትገብር፣ ንመን ትረክብ፣ እዚ ክንምልሶ ኢና። ኣቐዲምና እንታይ መፅናዕትታት ማለት እያ እዚኣ፣ ሶሪ ይቕረታ፣ እንታይ መፅናዕትታት ክንገብር ኢና ገዛ ምግዛእ ክንምልሶ ኢና ሎሚ። ዋጋታት ብኸመይ ክወዳድር ኣለኒ ክንምልሶ ኢና ሎሚ። እቲ ፕሪ ኣፕሩቭድ ወይ ከዓ ፕሪ ኳሊፊኬሽን ዝበሃል ቅድሚ መቕድም ትገብሮ፣ ቅድሚ ምግዛእካስ ዶኩመንታት ሂብካ፣ እዚ ብቑዕኻ፣ እዚ ዶኩመንት የድልየካ ከዓ ሎሚ ክንምልሶ ኢና። ሕጂ ነዚ ኩሉ ዘተሓሓዘ ርእስቲ ኢና ክንምልስ ወይ ከዓ ክንዛረብ ማለት እዩ። ሶ ብመጀመርያ ገዛ ምምራፅ እዩ። እንታይ እየ ገዛ ምምራፅ ክብል ከለኹ፣ እቲ ንዓና ዘድልየና ገዛ ከም ወይ ዝበልና እዚኣ እንታይ ክትከውን ትኽእል እያ? ታውን ሆም ክትከውን ትኽእል እያ፣ ኮንዶሚኖ ክትከውን ትኽእል እያ፣ ሲንግል ፋሚሊ ሆም ክትከውን ትኽእል እያ። ካብተን ሰለስተ ማለት እዩ፣ ካብተን ሞስትሊ ሰለስተ ሰብ ዝነብረለን ካብአን ክትከውን ትኽእል እያ። እዚ ዲፕለክስ ክትከውን ትኽእል እያ እውን ራብዐይቲ። ግን መጀመርያ ንሕና ክንኣቱ ከለና ቀዳማይ ነፅንዖ ዋጋኣ ክንደይ እዩ? ንሪኣ ዘለና ዋጋ፣ ዋጋኣ ክንደይ ምዃኑ ክንመፀ፣ ክንደይ እያ ዋጋኣ? ቀዳማይ ክትሕዞ ዘለካ ናታ ስኮር ፊቴጅ ዝበሃል። ስኮር ፊት ማለት ዓቐና፣ ውሽጣ ዘሎ ዓቐናን እንደገና ደገ ዘሎ ኩላታ ናትካ ትምልከት። እንታይ እዩ ስኮር ፊት ኤንድ ሎት ከዓ ይበሃል እዩ። እቲ ሎት ዝበሃል፣ ሎት ዝበሃል ኩላይ ብደገ ዘሎ፣ ንኣብነት እዚ ናትካ ዝኾነ ያርድኻ ድዩ፣ ብድሕሪትካ ዘሎ ድዩ፣ ብቅድምኻ ዘሎ ድዩ፣ እዚ ሎት እዩ። ስኮር ፊት ሞስትሊ ግን እታ ውሽጢ እታ ገዛ ተቐሚጣታ ዘላ፣ እታ ስትራክቸር ዘላታ፣ ቤዝመንታ እንተልዋ፣ ቤዝመንት ታሕቲ ኣንደርግራውንድ እንተልዋ፣ ማእከላይ እንተልዋ፣ ላዕሊ እንተልዋ፣ ናይ ኩለን ሰለስቲአን ስኮር ፊት ክንደይ ይኾና? ለሰይ 3000 ስኮር ፊት ክኾና ይኽእላ ማለት እዩ SQ። እንደገና ሽዑ ብቅድምኻን ብድሕርኻን ያርድ ኣለካ። እዚ ፓርኪን፣ እዚ ያርዲ ገረብ ትተኽለሉ ወይ ከዓ ሳዕሪ ትበቕለሉ ወይ ከዓ ሳዕሪ ኣለዎ ኢልና፣ ብቅድምኻ ከምኡ ኣለካ። ስለዚ እዚ ተደመሮ እዚ፣ እዚ ተደመሮ እዚ ከዓ ሎትስ ናይ ብምሉእ ናይቲ ገዛኻ ከዓ ኣለካ። ለሰይ ናይዛ ገዛ እዚኣ ኩላ ክንብላ ክንኽእልና 6000 ሎት ኣለዋ ንብል ክንኽእልና ማለት እዩ። ሶ እዚ ፈላሊና ክንፈልጦ ኣለና። እዚ ኣገዳሲ እዩ። ኣይናይቲ ስኮር ፊት ኣይናይቲ ሎት ማለት እዩ። እቲ ሎት ናሕና ንውንና ኣብታ መሬት ንሳ እያ። ሶ እቲ ናታ ኮንዲሽን፣ ኮንዲሽን ክብል ከለኹ እንታይ እዩ? እቲ ገዛሲ መኣድለት መኣሲ ተሃኒፁ፣ ዓመተ ምህረት ኣለካ ኣብቲ ኦንላይን ነገርካ፣ መኣሲ ተሃኒፁ፣ ብዙሕ ምዕፅጋን የድልየካ ድዩ፣ ኩሉ ነገራት ክትፈልጦ ኣለካ ማለት እዩ። ኮንዲሽን ናታ ኣገዳሲ እዩ። እንታይ ኢና ኢልና? ሞስትሊ ኣብዚ ክትጥንቀቆ ዘለካ ብሕልፊ እቲ ላይን ወይ ከዓ እቲ ስወር ይበሃል ብእንግሊሽ፣ እቲ ኣብ ትሕቲ መሬት ዘሎ ድዩ፣ እቲ ኩሉ ርስሓት ወዲ ሰሓት ዝኸደሉ ወይ ከዓ ማይ ዝመፅኣሉ፣ ካልእ እውን ሩፍ ንባዕሉ እቲ ናሕሲ፣ እዚታት ኣገዳሲ እዩ፣ ብጣዕሚ ክትጥንቀቆ ኣለካ። እዚ ኣብዚ ዘሎ ኢላ መንደቃ ይኹን ደኣ እምበር፣ እዚ ዘሎ እዚ ካርድ ዝኾነ ቦርድ እንድሕር ኮይኑ፣ ብዝሕልፊ እንድሕር ጣዋሉ ኮይኑ ሽግር የብሉን። ንሱ ቀሊል ኢኻ ክትቅይሮ ትኽእል። ብእንግሊሽ ንኣብነት ድራይዋል ዝበሃል ኣብ ውሽጢ ኣሎ፣ ንሱ እውን ቀሊል እዩ፣ ክቡር ኣይኮነን። እዚታት ከህድመካ የብሉን። ካርፔት ንባዕሉ ቀሊል እዩ። ካርፔት ክብል ከለኹ ኣብቲ መሬት ዝንፀፍ፣ እዚ እውን ከህድመካ የብሉን። እንታይ ደኣ ንስኻ ከህድመካ ዝኽእል እቲ ሻምብቆታት ናይ ውሽጢ፣ እሱ ብምሉኡ ብስነ ስርዓት ክረአ ኣለዎ። እቲ ብምሉኡ ረፍ ከዓ ብስነ ስርዓት ኢንስፔክሽን ዝብል ክላስ ምስ ኣተናዮ ኣብኡ ክንሪኦ ኢና ከመይ ጌርካ ኢንስፔክት ትገብሮ ማለት እዩ። ሶ ከም ካልእ ከዓ እቲ ኣክሰስ ፓብሊክ ትራንስፖርቴሽን ዝብለና ዘሎ እቲ እታ ምችእቲ ድያ ማለተይሲ፣ ለሰይ ንስኻ ሎሚ ማኪና ትዝውር ኣለኻ፣ እንድሕር ኣብኣ ክትነብር ትሓስብ ኮንካ ፅባሕ ንግሆ ማኪና ክትገድፍ ትኽእል ኢኻ። ባሳት ኣለዋ ድየን? ክመላለሳ ይኽእላ ድየን? ትራንስፖርት ማለት ኣብኡ ሲ ኢዚ ድዩ? ክትከይድ ትኽእል ኢኻ? ድካውንቲ ኣለካ ድዩ? ኩሉ ነገር፣ ቤት ትምህርቲ ኣለካ ድዩ? ትራንስፖርት ኣለካ ድዩ? ንፓብሊክ ትራንስፖርት ወይ ከዓ ኮሚኒቲኻ ለሰይ ደስ ይብለካ፣ ጥቓ ቤተክርስትያንካ ድዩ፣ ጥቓ ኮሚኒቲኻ ድዩ? እዚ ከም ሪኳየር ኣይወስዶን እዩ ኣነ፣ ግን ክትጥምቶ ዘለካ እዩ ማለት እዩ። ንስኻ ትገዝኦ ሲ ስእልካ ገዛ ረኺበልካ ሕስርቲ ዋጋ ኢልካ ሓደ ሰዓት ሙሉእ ርሑቕ ካብ ሕብረተሰብካ ወይ ከዓ ሓደ ሰዓት ሙሉእ ካብ ቤተክርስትያንካ እንድሕር ገዚእካ ከቢድ እዩ ንዓኻ። ስለዚ እቲ ትገዝኦ ኣዚኻ ምስቲ ከባቢኻ ምስቲ ዘለካ ሰርቪስ ክርሕቕ የብሉን ማለት እዩ። ካልእ እታ ገዛ ክንደይ ቤድሩም፣ ክንደይ ክፍሊ ኣለዋ፣ ክንደይ ክፍሊ ኣለዋ፣ እንደገና ክንደይ ሽቓቕ ከ ኣለዋ? እዚ ከዓ ኣገዳሲ እዩ። እንታይ ኢና ኢልና? ብውሕድ እዚ ቤድሩም ብውሕድ ሰለስተ ቤድሩም ክኸውን ኣለዎ፣ ሽቓቕ ከዓ ብውሕድ ክልተ ክኸውን ኣለዎ። እንተወሓደ እየ ዝብል ዘለኹ ኣነ፣ ካብኡ ንላዕሊ ክትገብሮ ፅቡቅ እዩ፣ ግን እዚ ክህልወካ ኣለዎ። ምክንያቱ ንስኻ ኣብ ስደት ኢኻ ዘለኻ፣ ክልተ ዓይነት ቆልዑ ኣለዋኻ። ስለዚ እንዳ ጓል ሓንቲ፣ እንዳ ወዲ ሓንቲ፣ ናይ ንስኻ ምስ በዓልቲ ቤትካ ወይ ከዓ ንስኺ ምስ በዓል ቤትኪ ማለት እዩ። እንተወሓደ እዚ ክኸውን ኣለዎ። ስለዚ ጋሻ ተመፂእካ፣ ካልእ ተመፂእካ፣ ሶፋ ድዩ ዘለካ ዋላ ቤዝመንት ዘለካ፣ ኣብኡ ክድቅስ ዝኽእል ንግዜ ማለት እዩ። ወይ እውን ከዓ ደቂ ካብ ሓደ ጌርካ ከዓ ናይ ጋሻ እንተተኻኢሉ ኣርባዕተ እንተኮይና ከዓ ፅቡቕቲ። ሕጂ እንታይ እየ ንምብጋስ ማለት እዩ። ሽቓቕ ከዓ ከም ሞያ ዝበልናዮ ክልተ ክህልውካ ተመራፂ ማለት እዩ። እዚ ተመራፂ እየ ዝብል ዘለኹ እምበር ኣነ ክልተ ቤድሩም ኣነን ሓደ ሽቓቕ ገዚእ እንተልካ ክትገዝእ ትኽእል ኢኻ። እዚ ከም ዓቕምኻ እዩ፣ ግን እቲ ተመራፂታት ዝበለፀ ማለት እዩ። ከምኡ ዝበልናዮ እቲ ባክያርድ ብድሕሪትካ ዘሎ እዩ። እቲ ስዊሚንግ ፑል ትደሊ እንተኾንካ እዚ ክብር ዝበለ እዩ። ኣነ ሪኮመንድ ኣይገብሮን እየ፣ ግን ምስ ዓቕምና ዝኸይድ፣ ኣነ ዓቕሚ ኣለኒ፣ ኣነ ገንዘብ ኣለኒ፣ ፀገም ኣይኮነን። ስዊሚንግ ፑል መሐንበሲ ማለት እዩ። እቲ መሐንበሲ ንቆልዑ ድዩ ንደቀይ ድዩ ዘለዎ ክኸውን ኣለዎ። እቲ ናይ ድሕሪት ዘሎ እቲ ድሕሪት ባክያርድ እንድሕር ኢልካ ክትገብሮ ትኽእል ኢኻ። ምናልባት ንስኻ ግን እዚ ባዕልኻ ክትገብሮ እውን ድሕሪ ግዜ እውን ክትገብሮ ክትሰርሖ ትኽእል ኢኻ እንተደሊኻ ማለት እዩ። ሶ ኣገዳሲ ኣይኮነን ኣብዚ። ወይ ዝበልናዮ ኣገዳሲ እዩ። ቤት ትምህርቲ ከባቢታት ዘለዎ ክኸውን ክኽእል ኣለዎ። ደቅኻ እዮም፣ ቆልዑ እዮም፣ ሴፍቲ ናቶም ውሕስነት ናቶም ከድልየካ እዩ። ተተኻኢሉ ወይ ሓደ ባስ ድዮም ክጥቀሙ ወይ ዎክ ድዮም ክገብሩ፣ ዋትኤቨር እቲ ክትጥምቶ ዘለካ እዩ። መምረፂ ነቲ ገዛሲ እዚታት እዩ ንዓኻ ክትመርፀሉ ዘለካ። ካልእ እቲ ከም ወይ ዝበልና እቲ ፕሮፐርቲ ቫልዩ ትረንድ። ፕሮፐርቲ ቫልዩ ትረንድ ክብል ከሎ እቲ ኤርያ እቲ ትገዝኦ ዘለካ እቲ ናይቲ ኤርያ ትረንድ ክብል ከለኹ እቲ ገዛውቲ ሲ ንላዕሊ እንዳወሰኸ ከምዚ እንዳበለ ይኸይድ እዩ። እቲ ዋግኡ፣ እቲ ቫልዩ፣ እቲ ዋግኡ፣ እቲ ብቕዓት ናይቲ ገዛ ክብል ከለኹ እቲ ኤርያኻ ሲ ፅፉፍ ድዩ? ስቕ ኢሉ ኣብኡ ገዚእካስ እቲ ዋጋታቱ ስቕ ኢሉ እንዳጎደለ ንታሕቲ ዝኸይድ ትረንድ ክትገብር የብልካን ማለት እዩ። ሶ ኣትሊስት ትረንድካ ኣፕዋርድ ዝኸውን ክኾን ኣለዎ። ገዚእካስ ዝውስኽ ቫልዩ ወይ ከዓ ከምቲ ኣፕሪሺዬሽን ኢልና ተምሃርናዮ ዝውስኽ ገዛ ክኸውን ኣለዎ ማለት እዩ። ስለዚ ኣገዳሲ እዩ ንዕኡ ክትጥምቕ ኢኻ። በቲ ዚፕ ኮድን ካልእ ካልእን ስለ ንኸደሎ መዓልቲ ስለ ንመሃሮ እዚ እውን ኣገዳሲ እዩ ክትጥምቶ ኣለካ ማለት እዩ። ታክሲ ከም ሞያ እዚኣ እውን ተማሂርና ኢና ኣብ ዝሓለፈ። ፕሮፐርቲ ታክሱ ገሊኡ ፕሮፐርቲ ታክሱ ብጣዕሚ ክቡር እዩ፣ ገሊኡ ከዓ ፕሮፐርቲ ታክሱ ከዓ ኣዝዩ ሕሱር እዩ። ምክንያቱ እቲ ፕሮፐርቲ ታክሲ ካብ ዓመት ናብ ዓመት ናይ ግብሪ ማለት እዩ፣ ሶሪ ብትግርኛ ግብሪ እንዳወሰኸ እዩ ዝኸይድ። እታ ገዛኻ፣ እታ ቫልዩ ናይታ ገዛኻ ትውስኽ ከላ እታ ፕሮፐርቲ ታክስኻ ከዓ ትውስኽ። ስለዚ ህይወትካ ዘይተርፍ ገንዘብ እዚ ላይፍካ። ሶ እዚ ከዓ ክትጥምቶ ወይ ከዓ ክትሪኦ ኣለካ። ምክንያቱ ካብ ከተማ ናብ ከተማ፣ ካብ ዚፕ ኮድ ናብ ዚፕ ኮድ፣ ካብ ሓደ ገዛውቲ ናብ ሓደ ገዛውቲ ይቀያየር እዩ ታክስ። ሶ እዚ ከዓ ክትጥምቶ ዘለካ ኣርእስቲ እዩ ማለት እዩ። ሶ ሆም ስታይል ከም ወይ ዝበልናዮ ራንች ድዩ፣ ስፕሊት ሌቨል ድዩ፣ ታውን ሆም ድዩ፣ ኮንዶ። እዚ ራንች ክብል ከለኹ በቃ ስፕሊት ሌቨል ከምዚ ኣብ ላዕሊ ኣለዎ ድዩ፣ ታሕቲ ጥራሕ ድዩ፣ ሰለስተ ደረጃ ድዩ፣ ከምኡ ማለት እዩ። ሶ እዚ ከዓ ክትፈላልዮ ደስ ዝብለካ ክትገዝእ ክትክእል ኣለካ። ገሊኦም እንታይ ይገብሩ? ቤዝመንት ዘለዋ፣ እንደገና ማእከላይ ክሽነ፣ ክሽነ ወዲ ክሽነ ዘለዋ፣ እንደገና ኣብ ላዕሊ መደቀሲ እዮም ደልይዋ። ስለዚ እዚኣ ከዓ ንላዕሊ ኣፋ ዓይነት ስታይል ክትገዝእ ትደሊ ማለት እዩ። ገሊኦም ከዓ ራንች ስታይል ከዓ ከምኡ ዝብል ከዓ ቤዝመንት ዘለዋ፣ እዚኣ ካልኣይ ጥራሕ ዘለዋ። እዚ ኣብ ዕድመ ብሕልፊ ንሕና ምስ ክሽነ ምስ ሓበሻ እዚ ናይ ክሽነ ነገርና ብዝተኻለ መጠን ካብቲ መደቀሲና ፍልይ እንተኢሉ ተመራፂ ማለት እዩ። ላዕሊ ዘለዋ እንተኮይና ፅቡቅቲ እያ። እቲ ዋጋታት ዳርጋ ብዙሕ ኣይፈላለን። እዚ ጀስት እቲ ስታይል ማለት እዩ፣ ገዛ ስታይል እዩ። ሶ ዲፔንድ፣ ቤዝመንት ዘይብላ ክትገብር ትኽእል ኢኻ። ስታት ናትካ ውሳነ እዩ። ሶ መፅናዕቲ ዕዳጋ ማለት እቲ ከም ትሪኦ ኣለኹም እዘን ገንዘብ እዚኣ በዚኣ ጀሚርና ከመይ ኢላ ትኸይድ ኣለና፣ እንዳላዕለት እንዳላዕለት ነፅንዖ ዘለና እዩ። እንዳላዕለት እንዳላዕለት ክትልዕል ኣለዋ። ሶ እቲ ትገዘላ ዘለኻ ቦታ ወይ ከዓ ከባቢ ወይ ከዓ ኤርያ ወይ ከዓ ዚፕ ኮድ ወይ ከዓ ጎረባብትኻ እቲ ሕጂ ዘሎ ዋጋታት ሲ ክንደይ ኣሎ ማለት እዚ ገዛ ትረንድ ይገብር ድዩ? እታ ዝበልናዮ ንላዕሊ እንዳወሰኸ ይወስኽ ድዩ? እቲ ቀያየር ድዩ? ለዋወጥ ድዩ? ስእሉ ንታሕቲ ዝኸይድካ ኣይከውን። እቲ ኔበርሁድ በቃ ዝተባላሸወ ኔበርሁድካ ኣይከውን። ወይ ሃይ ነይሩ ናብ ድሕሪ ዝምለስ ዘለካ ኣይከውን እቲ ጎረባብቲ ማለት እዩ። ስለዚ ብጣዕሚ እቲ ክትፈልጦ ዘለካ እዩ። ሶ ካልእ ኣበይ ኢኻ ክትገዝእ ከም ወይ ዝበልናዮ ናትካ ቦታ፣ ናትካ ከተማ፣ ናትካ ሲቲ እቲ ዘድልየካ ክትፈልጦ ዘለካ እዩ። እቲ ዘለካ ኤርያ እቲ ኢንቨንተሪ ማለት እቲ ኢንቨንተሪ ክብል ከለኹ እንታይ ቀረባት እቲ ገዛውቲ ማለት እዩ። ኢንቨንተሪ ሲ ብዙሕ ገዛውቲ ኣሎ ድዩ? ከምዚ በልሲ ምሻጥ ምልዋጥ እቲ ኤርያታት ብዙሕ ኣለዎ ድዩ? ንስኻ ብሕልፊ ኣብ ንእስ ዝበልካ ዕድመ እንድሕር ኮንካስ ኣብ ደሓን ዝኾነ ቦታ ክትተክል ኣለካ፣ ራይት? ምክንያቱ እቲ ኤርያኻ ዝዓቢ ፊቸር ዘለዎ መፃኢኡ ጎረቤትኡ ደሓን ዝኾነ እዚ ምስ ውሕስነትን ምስቲ ናይ ገዛኻ ኣፕሪሺዬሽን ወይ ከዓ ቫልዩ ናይ ገዛኻን ዝተኣሰር እዩ መፅናዕቲ እዚ ማለት እዩ። ሶ ሕጂ ዘለኻዮ ኤርያ ናይ ምሻጥ ኤርያ ድዩ፣ ናይ ምሻጥ ድዩ ዋላ ናይ ምግዛእ ክትፈልጥ ኣለካ። ለሰይ እቲ ኣነ ሎማ ኣብዚ ዓመት እዚኣ ክገዝእ ኣብዚ ወርሒ እዚኣ ክገዝእ እንድሕር ትብለኒ ኢኻ፣ ሕጂ ሲ ዝበለፀት ዘለናዮ ማርኬት ምሻጥ ድያ ዋላ ምግዛእ እያ? እስታት ክትፅንዕ ትክእል ኣለካ። ሕጂ ንኣብነት ሕጂ ላይክ ኣብ መንጎ ኢና ዘለና። ምክንያቱ ኣብ ዝሓለፈ እንድሕር ርኢኹሞ እዚ 2 ዓመት ፅቡቅ ነይሩ፣ ናይ ምሻጥ ግዜ ፅቡቅ ነይሩ፣ ሃይ ነይሩ እቲ ቫልዩ ናይቲ ገዛውቲ ማለት እዩ። ሕጂ ዳርጋ ዳውን ኮይንና ኣለና። ሶ ሕጂ ከዓ ናብ ምግዛእ ገፅና ንመፅእ ኣለና። ከም ዝረኣናዮ ትማሊ ዝሓለፈ ሪፖርት ዝገበርናዮ ተሪኢኹሞ ነቶም ፌደራልስ ነቲ ዝውስኽዎ ነበሩ ኢንተረስት ሬት ጠጠው ኣቢሎሞ ንብል ኣለና። ስለዚ ማርኬት ናብ ምርግጋእ ገፁ ይመፅእ ኣሎ። ሕጂ ከዓ ምድላው ናብ ምግዛእ ገፅና ማለት እዩ። ስለዚ እቲ ማርኬት ሃይ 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 ካይከደ ኣብዚ ደረጃታት እዚ እንዳገዛእካ እንድሕር ገዚእካ ፀኒሕካ ቫልዩ እንዳወሰኸ ይወስኽ ማለት እዩ። ሽዑ ክትሸጦ ተደሊኻ ሃይ ምስ ኮነ ክትሸጦ ትኽእል ኢኻ። እዚ ኣነ እዚኦም ፍሊፕ ፍሎፕ ወይ ከዓ ኢንቨስተርስ ስራሕ እንድዩ፣ እሱ ቀስ ኢልና ንምሃሮ ኣብ ቅድመና እዩ ማለት እዩ። ኣገዳሲት እያ እዚኣ። ማለት ከም ሓበሻ ሓንሳብ ገዚእካ ክሳብ ክንደይ ንስኻ እዚኣ ገዚአ ንዓመት እየ ኮፍ ዝብለላ፣ ን6 ወርሒ፣ ን2 ዓመት እየ እንድሕር ትብል ኣለኻ ተጠንቀቕ። ምክንያቱ ንክትገዝኣ ተእትዎ ገንዘብ፣ ንክትገዝኣ ተጥፍኦ ግዜ፣ ንክትገዝኣ እቲ ዳውን ፔይመንት ትገብሮ፣ ንክትገዝኣ ናይ ክሎዚንግ ኮስት ዝበሃል ኣለኩ ብሕጂ ንምሃሮ፣ እዚታት ኩሉ ክትፈልጦ ኣለካ። እቲ ናምበር ንስኻሲ ኖ ኣነ እዛ ገዛ እዚኣ ብውሕድ 5 ዓመት ክነብር እየ ትብል እንድሕር ኮንካ ፅብቕቲ እያ። ብውሕድ በቃ ኣነ እዚኣ ዝነብረላ ገዛ እያ ብውሕድ 5 ዓመት። ከምኡ እንተኮይኑ ዓመት እየ 6 ወርሒ እየ ሕጂ ግዛ ኣቢላ ክወፅእ እየ። ምናልባት ንስኻ ሸቃጣይ ተኾንካ የስ ኣነ ሕጂ እዚኣ ከምዚኣ ብልሽት ኣለዋ፣ እዚኣ ገዛ ኣቢላ እያ ከምዚኣ ኢለ ድሕሪ ወርሒ ኣዕርየ፣ ድሕሪ 2 ወርሒ ኣዕርየ፣ እዚኣ ጉዳይ እዚኣ ተዓራርየ ክሸጣ እየ ትብል ድሕሪ ኮንካ የስ። ንስኻ ነቲ ነብረላ ገዛ ግን ኣትሊስት ብውሕድ 5 ዓመት ትነብረላ ገዛ ክትኮን ኣላ። እንሽዑ ብ5 ዓመት እቲ ዝበልናዮ ኣፕሪሺዬሽን እንዳወሰኸ ውስኽ፣ ቫልዩ ናይታ ገዛ ውስኽ፣ እንሽዑ እንተደሊኻ ክትሸጣ ትኽእል ማለት እዩ። ምክንያቱ ግዛ ኣቢልካ ድሕሪ ዓመት ድሕሪ ገለ እንድሕር ሸጥካያሲ እቲ ክትሸጦ ከለካ ኣሎ ናይ ብሮኮር፣ ናይቲ ደላላይ፣ ናይ ካልእ ፊ መዓት ፊ እዩ ዝኣቱ፣ መዓት ገንዘብ። ስለዚ እቲ ንምንታይ ኣብ ገዛ ክራይ ዘይትፀንሕ ማለት እዩ። ሶ ዘህውኽ ነገር የብልካን። እቲ ምስቲ ወፃኢታትካ ዝሓለፈ እውን ተማሂርና ኢና ሓደ ብሓደ። ከምኡ ዝበልና እቲ ዚፕ ኮድ፣ ዚፕ ኮድ ነዚ ዓዲ መፀውዒ ከምዚ ጎረቤት ጎረቤት ኣብዛ ጎረቤት እዚኣተን ኣብቲ ሓደ ጎረቤትን ዚፕ ኮድ መፈላለዩ ኣለና ንሕና። ካብ ዚፕ ኮድ ናብ ዚፕ ኮድ ይፈላለዩ። ዋግኡ ይፈላለዩ። ዋግኡ ጥራሕ ኣይኮነ፣ ዋላ እቲ ማርኬት ዕዳጋ ከዓ ይፈላለዩ። ስለዚ ኣበየናይ ዚፕ ኮድ ኢኻ ትገዝእ ንስኻ ክትፈልጦ ኣለካ። እዛ ዚፕ ኮድ እዚኣ ዝበለፀት እያ። ናብ ዳውንታውን ንብሎ ንሕና፣ ንኣብነት ከተማና ርእሲ ከተማና ኣብዚ ዓዲ ደንቨር እዩ። ናብኡ ዝቐረበ ናይ ደንቨር ገዛውቲ ክቡር እዩ። ኣነ ዝነብረሉ ገዛውቲ ግን ሕሱር እዩ ሕጂ። ምክንያቱ ናብታ ደንቨር ንክኸይድ ኣነ ናብታ ዳውንታውን ድራይቭ ንክገብር ኦልሞስት 30 ደቂቕ የድልየኒ። 30 ደቂቕ ሚኒት ድራይቭ ይገብር። ኣብኣ ክብርቲ እያ። ኣነ ወፅእ ኢለ ናይ 30 ደቂቕ ዋላ ስርሐይ እውን ኣብኡ እዩ፣ ናብኡ ይኸይድ ማለት እዩ። ሕጂ ይፈላለ እዩ። እዚታት ክትፈልጦ ኣለካ። ኣነ ይተሃስየኒ ናይ 30 ደቂቕ ድራይቭ ምግባር። ኣብቲ ዳውንታውን ወይ ከዓ ኣብቲ ውሽጢ ከተማታት እንድሕር ገዚእካ ሓደ ንሱ ፅብብ ዝበለ እዩ። ብዙሕ ኮምፎርተብል ኣይስምዓካን እዩ። ዋዕዋዕታ ዘለዎ እዩ። ውሽጢ ከተማ እዩ። ኣዝዩ ክቡር እዩ። ቫሊድ እዩ። ቢዝነስ ኣብኡ ክትገብር ተመራፂ እዩ። ነትነብር ግን ፅግዕ ኢልካ ውፅእ ኢልካ ግን ክንደይ ድራይቭ ክኸውን ኣለዎ ማለት እዩ። ኣገዳስነት ኣለዎ። ሶ እዚኣ ብሕጂ ክንመሃራ ኢና። እቲ ሜድያን ሆም ፕራይስ ንሪኣ ነጥቢ እዚኣ። ምክንያቱ እቲ ናይቲ ከባቢ ሲ ዋጋታት ክንደይ ይሽየጥ ስእልካ ኣይኮነ። ንስኻ ሓደ ሰብ ኖ እዛ ገዛ ትሽየጥ ኢሉካ እሞ ሓደ ደላላይ 400,000 እንተ ኢሉካ 400,000 ጌርካ ስእልካ ገንዘብ ስለ ዘለካ ዳውን ፔይመንት ስለ ዘለካ ከይድካ ክትገዛ ማለት ኣይኮነ። ናይቲ ከባቢኻ ዘሎ ሜድያን ፕራይስ፣ ሜድያን ማለት ክንመሃሮ ኢና ኣብዚ ሕጂ ሎማዓንቲ ሌክቸር እንታይ እዩ ክንርኢ ኢና ማለት። ስለዚ ከምኡ ዝበልና ካብ ከተማ ናብ ከተማ፣ ካብ ዚፕ ኮድ ናብ ዚፕ ኮድ፣ ካብ ኤርያ ናብ ኤርያ ብጣዕሚ ይፈላለ እዩ ማለት እዩ። ኣብ ዝኾነ ሳፕላይ ኤንድ ዲማንድ እዚ ኣገዳሲ እዩ። ሕጂ ሲ ቀረብ ድዩ ዘሎ ሕጅስ ዋላስ ዲማንድ ከዓ ደለይቲ እዮም ዝበዝሑ ኣብ ሰዓት እዚ? ሕጂ ዳርጋ ስቲል እዚ ቀረብ እዩ ኣሎ ንክገርመኩም። ኩሉ ሻዕ ዲማንድ ሃይ እዩ ዘሎ ነገራት። ገዛኢ ብጣዕሚ እዩ ዝድለ ዘሎ። ስቲል ሃይ እዩ። ሕጂ እንድሕር ገዛኢ ብብዝሒ ሰብ እንድሕር ኣሎ ኮይኑ እዚ ዲማንድ ንብሎ ዘለና እንታይ ይኸውን ኣሎ? ድሓር እቲ ዋጋ ናይቲ ገዛውቲ እንዳወሰኸ እዩ ዝውስኽ። ኣይቅንስን፣ ኣይህሰን፣ በቃ ኣይትርእዮን ማለት። ስቲል ንሕና ከም USA ዘለና ልዕሊ ኦልሞስት 5 ሚልዮን ይኸውን ሾርት ወይ ከዓ ሕፅረት ናይ ገዛውቲ ኣሎ ስቲል ማለት እዩ። ሶ እቲ ሳፕላይ ዝበሃል ብብዝሒ ክህነፅ ኣለዎ፣ ብብዝሒ ገዛውቲ ክመፅእ ኣለዎ። ስለዚ ካብ ሲቲ ወይ ከዓ ካብ ከተማ ናብ ከተማ ወይ ከዓ ካብ ኮሚኒቲ ናብ ኮሚኒቲ ከምኡ ዝበልናዮ ይፈላለ እዩ። ግን እዚ ንብሎ ዘለና ሶ ኩሉ ሻዕ ናትካ ሰርች ክትገብር ከለካ ገዛ እቲ ዝነውሐ ተጥፍኣሉ ግዜ ኣብ ገዛ ምግዛእ እዩ። 3 ወርሒ ክኸውን ይኽእል፣ 4 ወርሒ ክኸውን ይኽእል፣ 5 ወርሒ ክኸውን። ሰርች ማለት ብዝያዳ በቃ ኤሪኡ ቦትኡ እዚ ኩሉ ንብሎ ዝፀናሕና ሎማዓንቲ ንኩሉ ንዝታት ከተፅንዕ ዋጋታቱ፣ ምውዳዳሩ፣ ፅሬት ናይታ ገዛ፣ ከባቢኡ፣ ጎረቤቱ፣ እዚ ኩሉ እዚ የድልየካ እዩ። ስእልካ ብሃበ ተረኽበ ኢልካ ሕሱር ኢልካ ገዛ ኣይትግዛእ ማለት እዩ። ኣሎ ንኣብነት ሕጂ ኣነ ኣብ ካልኦት ዓድታት ኣሎ ብ50,000፣ ብ60,000፣ ብ70,000 ካሽ ዝገዝእዎ ኣለዉ ገዛውቲ ማለት እዩ። ሶ ኣብኡ ከይድካ ገዚእካ ትነብር ዶ? እንታይ እዩ ስራሕካ? ምናልባት ንስኻ ኣዝ ኢንጂነር ተኾንካ፣ ኣብ ገዛ ትሰርሕ እንድሕር ኮንካ፣ let's say whatever ኣብ ገዛ ስራሕካ እንድሕር ኣብ ገዛ ኮንካ ትሰርሕ ኮንካ ኣብኡ ከይድካ ግዛእ። ብ100,000 ብ150 ከመይ ዝበለ ገዛ ገዛእ። ምክንያቱ ኣብ ገዛ ኢኻ ንስኻ ኦፊስ ካብታ ገዛ እያ፣ ኣብታ ገዛ ኮንካ ትሰርሕ ማለት እዩ። ኪንኡ ግን እቲ ዓዲ ብዙሕ ለውጢ የብሉን፣ ዕብየት ዝበሃል የብሉን። ወፂኻ ትሰርሕ ሃለብለ ክትብል እንድሕር ኮንካ ግን ንዓኻ ኣየዋፀካን ማለት እዩ፣ ዕብየት የብልካን። So ብዙሕ ኣሎ ማለት እዩ። So median home price ኢና ክንርኢ። ሜድየም ማለት ትርጉማ ብትግርኛ ንክትረክበላ ቁርብ ክብድ ዝበለት እንድያ። እቲ ተሸጠ ኣብቲ ከባቢኻ ዘሎ ገዛውቲ እቲ ሚድል ሬንጅ ትወስደሉ ማለት እዩ። Let's say እንድሕር ሓንቲ ገዛ 300,000 ተሸይጣ ንበላ፣ ዜሮ ክውስኸላ፣ ሓንቲ ከዓ 200,000 ተሸይጣ ንበላ፣ ሓንቲ ከዓ 400,000 ተሸይጣ ንበላ፣ ሰለስተ ነገር። ሕጂ ንሕና እቲ ማእከላይ እዚ ኢና ንወዳደር ዘለና። ናይቲ ኤርያኻ ገዛኻሲ ናይቲ ገዛውትስ በዚ እዩ ዝዕቀን። ሜድየም ናይቲ ገዛ፣ ሜድየም ፕራይስ ናይቲ ገዛስ 300,000 ማለት እዩ። ስለዚ ንስኻ ኣብዚ ከባቢ ዘሎ ዋጋታት ካብዚኣ እንተተኻኢሉ ትሕት ኢላ እምበር ኣብዚ ከባቢ ዘሎ ዋጋታት ኢኻ ክትገዝእ ዘለካ። እታ ክብርቲ ገዛ እያ፣ 200 እታ ዝሓሰረት እያ፣ እዚኣ ግን እታ ማእከለይቲ። ስለዚ ሜድየም ፕራይስ ናይቲ ኤርያ ክንደይ ኢልካ ክትፈልጥ ክትክእል ኣለካ። ሰርች ከሪኦኩም እየ ድሓን ናበይ ከም ዝመፅእ ማለት እዩ። So middle number ማለት እዩ። ከምኡ ዝበልናዮ፣ ከም ዝረኣናዮ፣ let's say for example 300,000፣ 200,000፣ 400,000 ገዛ ኣለዋኻ። ስለዚ ንስኻ ኣየናይ እቲ ራንክ ግበሮ፣ ከምዚ ጌርካ ካብ ዝወሓደ ክሳብ ዝለዓለ ናብ ኣወዳድሮ። Then ሽዑ ንዓኻ ዘድልየካ እተን 300,000 ኣብዚ ከባቢ እታ ተገዛኻሲ ኣብዚ ከባቢ ክትኮን ኣለዋ። ስለዚ ኣብዚ ከባቢ እንድሕር ገዚእካያስ ሽግር የብልካ፣ ያ ደሓንኻ ምስቲ ዘለኻዮ ማርኬት ምስቲ ዘለኻዮ ከባቢ ተረዳዲእካ ኣለኻ። ተመራፂ ስፔሻሊ እዚ ማለት ኣዝ እንድሕር ነጋዳይ ኮንካ፣ ሸቃጣይ፣ ኢንቨስተር ገለ እንድሕር ኮንካ just make ካብዚ ንታሕቲ ዘሎ ገዛ ክትገዝእ ኣለካ። እቲ ዌጅ ዲልስ እዮም ዝብልዎ ንሳቶም። እቲ ዌጅ ዲልስ ክብል ከለኹ 300 እንድሕር ኮይኑ ናይቲ ከባቢኻ ዘለዋ ብ400 እንድሕር ገዚእካሲ የብልካ፣ በቃ መክሰብ የብልካ፣ ከሲርካ ኢኻ ዘለካ። ኦልሬዲ እቲ ኤርያ እቲ ከባቢኻ እቲ ናቱ ትረንድ፣ እቲ ሜድየም እቲ ከባቢ ናይቲ ገዛ ዋግኡ ቫልዩ ኣብዚ እዩ ዘሎ። So ኣነ እንድሕር 250,000 ረኺበ ኣብታ ኤርያ ፀብቕቲ እያ፣ ትሕቲ ሜድየም ፕራይስ እየ ረኺበ እያ ዘለኹ። I'm okay. ፀጊነ ደ ፀጋጊነ ደ ዋላ ነዊሕ ፀኒሐ ደሲ ናብ 400 ክሸጣ ይኽእል እየ፣ ናብቲ ዝለዓለ ማለት እዩ። ንፉዕ ሸቃጣይ እንድሕር ኮንካ፣ ንትነብረሉ እንድሕር ኮንካ ከዓ ያ ኣይትኽፈል። ካብዚ ኤርያ ንላዕሊ ብዙሕ ጥንቅቕ በል። ዋላ ፍልይቲ ትኹን ፅብቕቲ ትኹን ገለ ትኹን just ኣብቲ ከባቢ ክትኮን ኣላ። At least 350 እንተኮይና ከማን it's okay። እቲ ብልጫ ዘውስዳ ግን እንታይ እዩ ካብታ 300 ተሸይጣ ዘላ? እዚ ክትፈልጦ ኣለካ። እንታይ እያ? ሜቢ ስኮርፊታ ድያ ሃይ ኮይና ንሳ? ስኮርፊታ ሎት ናታ ድዩ ብዙሕ ኮይኑ? ፅቡቅ ድዩ ዘለዋ? ስዊሚንግ ፑል ድዩ ዘለዋ? ዋላስ ህንፃ ናይታ ሓዳሽ ድያ? ዕድመ ናታ ሕጂ ዝሃነፀ ድዩ? ብዙሕ ነገር ምስኡ ዝኸይድ መፅናዕቲ ኣሎ ማለት እዩ። ስለዚ ናብቲ ሜድየም ሴል ፕራይስ ኢና ክንመፅእ። ሕጂ ሜድየም ፕራይስ ሰርች እንድሕር ጌርኩሞ ኣብ ጎግል ተኸድኩሞ ዚሎው፣ እዚኣ ብጣዕሚ እየ ዝፈትዋ፣ እዚኣ ኢና ንጥቀም ማለት እዩ። ሜድየም ፕራይስ ናይ መን፣ ሜድየም ፕራይስ ናይ ደንቨር ኢልካ ሰርች እንድሕር ጌርካ እዚኣ ትመፃልካ ማለት እዩ። ሕጂ ንኣብነት ከምዚ ዓይነት ክመፃልካ። ሕጂ እዚ እቲ ቀንዲ እቲ ዋጋታት ናይቲ ኤርያ ናይ ዘለካ። ሕጂ ኣብ ደንቨር ኣነ ከምኡ ዝበልኩምስ ኣብ ከተማ ደንቨር ዘሎስ 579 471 ሽሕን ሜድየም ፕራይስ ዋግኡ ገዛውቲ እዚ እዩ ማለት እዩ። በቃ ንኣቨሬጅ ከምዚ ኢኻ ትገዝእ ይብለና ኣሎ። ኣብ ደንቨር እንድሕር ከይድካ ስቲል ከማን ኣብዚ ዓመት እዚ 3.3 ፐርሰንት ጎዲሉ ኣሎ ማለት እዩ። ሰለስተ ኣብ ካልእ ናይ ዝኾነ ዓዲ ክመፅእ ይኽእል እዩ። ዳላስ ክንብል ንኽእል ኢና for example፣ ወይ ዳላስ ቴክሳስ ክንብል ንኽእል ኢና። ሜድየም ፕራይስ ናይ ዳላስ ክንደይ እዩ? ያ ትሪኢኹሞ እቲ ፍልልይ ራእዩ። ኣብ ዳላስ ዝቕመጥ ሰብ ሓወይ ወዲ ዓደይ ገዛኡ ገዛውቶም ክሳብ 314,000 ከባቢ ማለት እዩ። ስቲል ናቶም ግን ዳውን ከማን ኣይኮነን፣ 0.6 ፐርሰንት እዩ ማለት እዩ። So ሕጂ እዚ እቲ ሜድየም እዩ። ንስኻ ኣነ ግን ኣብ ደንቨር ምሽ ኣለኹ፣ ናይ ደንቨር ኣሪአልኩም። ሕጂ ኣብ ዘለኹ ደንቨር ኣውሮራ ትበሃል ከተማ ኣለሃና። ኣውሮራ ሕጂ ራእዮ፣ ፍልልዩ ራእዮ። ሕጂ ኣብ ኣውሮራ እንተገዚእካ 487,000 ገዝካ ክትገዝእ ኢኻ። ኣብ ደንቨር ተኸይድካ ግን 579። እቲ ጀስት እቲ ፍልል ይረኣዩ። ሕጂ ሞስትሊ ኣብ ዘለኽዎ ከተማ ሕጂ እዚ ኣውሮራ ሞስትሊ ሓበሻ ዝነብሮ እዩ። ናይ ኮሚኒቲ ናህና ኢትዮጵያ ኮሚኒቲ እዚ እዩ፣ ኤርትራን ኮሚኒቲ እዚ እዩ። ኩሉ ሓበሻ ናይ ዳርጋ ናይ ሓበሻ ፍሉጥ ኤርያ እዩ እዚ ኤርያ እዚ ማለት እዩ። ሶ እዚ 487 ድኻ ንስኻ ክትገዝእ ትደሊ ዋላስ 579? እንታይ እያ ዘለሃካ ናብ ደንቨር? ምንም። ካብዚኣ ናብ ኣውሮራ ናብ ደንቨር 5 ሚኒት 10 ሚኒት ድራይቭ እያ ማለት እዩ። ሶ እዚ እቲ ናትካ ክትሪኦ ዘለካ። ግን ኣብዚ ተጠንቀቁ፣ ኣበይ ናይ ትገዝእ፣ ክንደይ ድራይቭ ትገብር፣ እቲ ስራሕካ ብጣዕሚ ነቲ ምክንያቱ ናበይ ኢኻ ክትቅይሮ፣ እቲ ድራይቭ ትገብሮ ናብ እቲ ነዳዲ ተውፅኦ ገለ ተውፅኦ እውን ናብ ገንዘብ ክቅየር ስለ ዘሎ ማለት እዩ። ሶ ፋር ንኣብነት ኣብ ኣውሮራ ሕጂ 4.2% ገዛውቲ ቀኒሱ ይብለና ኣሎ። ሶ ያ ካበይ እዮም ዝኸዱ እንድሕር ርኢና ይረኣዮ። ኣብ 2015 ኣብ ኣውሮራ ክንደይ ነይሩ? ኣዮ ትሪኦ ኣለኹም፣ 272 ሜድየም ነይሩ። ሕጂ ዳርጋ ዳብል ኮይኑ ኣሎ። ወዘን ክንደይ ዓመት ኢና እሞ ክንብለን እሞ ክንደይ እን በቃ ትርእይወን ትሪኦ ኣለኹ ማለት እዩ። ሶ ኦልሞስት ለስ ዛን 10 ይርስ፣ ኣብ ውሽጢ ትሕቲ 10 ዓመት ሲ እቲ ገዛ ሲ ዳብል ኮይኑ ኣይገርመኩምን? ሶ ሃይ ኮይኑሉ ዝነበረ ንኣብነት ኣብዚ ሃይ ኮይኑ ነይሩ ኣብ ዝሓለፈ ዓመት 2022 ጁን ገፁ 511,000 በፂሑ ነይሩ። ሕጂ ናብ 487 ወሪዱ። ሕጂ 4% ቀኒሱ ማለት እዩ። እዚ ክትመቕልዎ ትኽእል ኢኻ። እንታይ ክትገብሮ ትኽእል ኢኻ? እዚ ናምበር እዚ ለሰይ ክንደይ ገዛኻ ወሲኹ፣ እዛ ትረንድ እዚኣ ዋላ ገዛኹም ጠጢኹማ ከተርእየኩም ትኽእል እያ። ክንደይ እዛ ገዛ እዚኣ ሲ ክንደይ ነይራ ኣብ ኣውሮራ? 512,000 ሃይ ነይራ። ሶ እታ ሎው እዚኣ እንተጉዲልና 487፣ 230 ገለን ሽሕ ዝጎደላ እታ ትረኽባ ናምበር ከባቢ 20 ገለን ሽሕ ድያ 30,000 እንድሕር መቒልካዮ ነዚኣ፣ ሶ እታ ፐርሰንተጅ እዚኣ ከባቢ ከተምፃልካ ትኽእል እያ። 4% ቀኒሱ። እዚ ንፅበዮ ኢና። ስቲል ሕጂ እቲ ንሪኦ ዘለና ንሕና ካብ 4% ዘይኮነ ኦልሞስት 10% ክወርድ እዩ ዝብል ግምታት ኣሎ። So we'll see what happen ማለት እዩ። ሶ ሓፈሻ ኣብ ናይ USA እንድሕር ናሽናል ዋይዝ ኣብ ናይ ኩሉ ሻዕ እቲ ኣነ ዝብሎ ዝጥቀሞ ብናይ USA ተመልከተ እየ ዝምህር። ኣብዚ ግን the same ኣሰራርሓ ምዃኑ ክትግንዘብዎ ደስ ይብለኒ። ንኣብነት ናይ USA ንህለኩም ጅራዮ ናይ USA ሕጂ ብዛ ሰዓት እዚኣ ብጀነራል ናሽናል USA ሲ 436,800 ሜድየም ፕራይስ ኣብ Q1 23፣ ኣብዘን Q1 ማለት ስቲል ናይ Q2 ኣቲና ኣለና። ኳርተር 2 ኣይተዓቀነን። Q2 ክብል ከለኹ እታ ዓመት ኣብ ኣርባዕተ ይመቕላ ኣለኹ። ቀዳሞት ሰለስተ ወርሒ ላይክ ወርሒ 1፣ ወርሒ 2፣ ወርሒ 3 ኣብ Q1 እየን። ግን 4፣ 5፣ 6 ከዓ ኣብ Q2 ማለት እዩ። ሶ ኣብ Q1 ንባዕሉ 436 እዚ ቀኒሱ እዩ። ሕጂ ራእይዎ ለሰይ እዚ ሃይ ነይሩ እዩ። ኣብ ዝሓለፈ 479,500 ነይሩ። ደን ኣብዚ ዓሚ 2022 Q4 እየ ዝብል ዘለኹ። ሕጂ ግን ናብ Q1 ግን 436። ሕጂ ንኣብነት እዚኣ ክንደይ ፐርሰንት ክንመቕላ እንድሕር ክኢልና፣ ክንደይ ፐርሰንት ገዛ ኣብ ሓፈሻ ናሽናል ኣብ USA ወሪዱ ኣሎ እንድሕር ኢልካ እዚኣ ኢና ክንገብራ ማለት እዩ። ካልኩሌተር ኣብ ኢደይ ክጥቀም እየ። 479,500 ከጉድሎ እየ ምስቲ ሃይ ማለት እዩ። እዚኣ ከጉድላ እየ 436,800። ፍልልየን ብገንዘብ 42,700 መፂለይ ኣሎ። ስለዚ እዛ 42,700 ንመን ክመቕላ እየ? ነታ ሃይ ዝነበረታ ማለት እዩ። እቲ ሬሾ ንምርካብ ማለት እዩ ብሓፂሩ። ነዚኣ ክመቕላ እየ። ሶ ነዛ 479,500 ነታ ዝለዓለ ናምበር። ሶ ኦልሞስት ታይምስ 100 ገብራ እየ ነዚ 8.9 ክሳብ 9% ኣይኸውን ዳርጋ ዳውን ኮይኑ ኣሎ ይብለና ኣሎ ማለት እዩ ሓፈሻዊ። እዚ ግን just an average እዩ። ክኸይድ እዩ ካብ ንላዕሊ ትፅቢታት ክህልዎ እዩ ማለት እዩ። ሶ ሕጂ እቲ ሜድየም ፕራይስ ንስኻ ሜድየም ፕራይስ ናይ US ኣብዚ እዩ ዘሎ። ሕጂ ካብዚ ንላዕሊ እንድሕር ትገዝእ ኣሊኻ ዋላ ኣብ ዘለኻ ዓዲ ካብቲ ናይቲ ላይክ ናይ USA ሃይ ኮይኑ ክትብል ትኽእል። ምስኡ ግን ከተወዳድሮ ኣነ ይደለኒ ምስታ ትገዝኣላ ዘለኻ ከተማ እያ ከተወዳድራ ዝደልያ። ምክንያቱ እታ ትቕመጠላ ዘለኻ ከተማ እያ እታ ቀንዲ ናትካ ማለት እዩ። ንሳ እንድሕር ኣብ ኣውሮራ ትነብር ኮንካ ንስኻ ምስታ ናይ ኣውሮራ ኢኻ ተወዳድራ። ትገዝእ ኣብ ኣውሮራ ኣነ ክገዝእ እንድሕር ኮይነ ኣብዚ ኤርያ እዚ ኣብዚ ከባቢ እዚ ክገዝእ ኣለኒ። ካብዚ ንላዕሊ ገንዘብ እንድሕር 520 ገለን ከጥፍኣላ እንድሕር ኮይነስ ፍልይነታ ቁሩብ ደስ ዝብለኒ ነገር ብዙሕ ክህልወና ክኽእል ኣለዎ ማለት እዩ። ሶ እዚ ሓደ ካብቲ ናይ ሜድየን ፕራይስ ኢልና ኣብ ንጥቀመሉ ወይ ከዓ ክንገዝኦ ኣብዚ ክንጥምቶ ዘለና ጉዳይ እዩ ማለት እዩ። ሶ ክምለስ እየ ናብታ ፓወርፖይንተይ። ሶ ትመርፆ ቦታ ኣገዳሲ እዩ። ከምኡ ዝበልናዮ እቲ ሎኬሽን፣ ሎኬሽን፣ ሎኬሽን ኩሉ ሻዕ ኣገዳሲ እዩ ኣሕዋት። ካብቲ እንታይ ኢና ንብል ፀኒሕና መሲልኩም? ሕጂ ዋጋታትካ ክትወዳደር ነርካ፣ ሕጂ ከዓ ሎኬሽን ከዓ ከምኡ ዝበልናዮ ምስ ስራሕካ፣ ምስ ቤት ትምህርትኻ፣ ምስ ደቅኻ፣ ናትካ ውሕስነት፣ ሴፍቲ፣ ገለመለ ኣገዳሲ እዩ። ሽዑ ንመን ኢኻ ክትረክብ? ኦኬ፣ እዚ ኩሉ መፅናዕቲ ጌርካ ኣለኻ፣ ሰርች ጌርካ ኣለኻ፣ ኣበናይ ከተማ ከም ትገዝእ ደሊኻ ኣለኻ፣ ዋጋታት ሂንት ማለት ትፈልጦ ማለት ኣይኮነን፣ ተሞኪርካ ኣለኻ፣ ሂንት ኣለካ፣ ንዓኻ ዝመስል ርኢኻ ኣለኻ። ሽዑ ቀዳማይ ሰብ ትረኽቦ ንመን እዩ? ደላላይ። ያሰብ ሕጂ ቦታ ኣበይ ከም ትገዝእ ርኢኻ ኢኻ፣ ዋጋ ክንደይ ከም ትውድኣልካ ኣከባቢ ገሚትካ ኣለኻ ማለት እዩ፣ ክንደይ ይኸውን እቲ ከባቢ ማለት እዩ። እዚ ኩሉ ርኢኻ ኢኻ፣ ሜድየም ክንደይ ይመስል ርኢኻ፣ ሽዑ ደላላይ ክትረክብ ኢኻ። እቲ ደላላይ እንታይ እዩ ክብለካ? ኣክንዳኻ ተተኪኡ፣ ኣክንዳኻ ኮይኑ ነቲ ኩሉ ስራሕ ዝሰርሓካ ሰሪሑ፣ ነቲ ኩሉ ናትካ ስራሕ ዝሰርሖ እዩ ማለት እዩ። ንደላላይ ዳርጋ መብዛሕትኡ ግዜ ንናትካ ጥቕሚ እዩ ዝሰርሕ። ንስኻ ኢኻ ሃየር ጌርካዮ ወይ ከዓ ንስኻ ኢኻ ቆፂርካዮ ዘለኻ። ንስኻ ስለ ዝቆፀርካዮ ንኩሉ እቲ ናትካ ኣጀንት ኩሉ እዩ ባዕሉ ናትካ ኢንተረስት እዩ ዝሰርሕ ማለት እዩ። ሶ እንታይ እያ ንክገብራ? ነቲ ንዓኻ ዝምልከተካ ማለት ንዓኻ በቲ ዝመረፅካዮ፣ በቲ ዓቕምኻ፣ በቲ ገንዘብካ ብዙሕ ኣሎ እቲ ሕጂ ንመፆ ማለት እዩ። ብኡ ዝመጣጥን ገዛ ይረኽበልካ፣ ኣነ ክንዲ ኣታዊ ክትብሎ ኢኻ ማለት እዩ። ስለዚ ገዛውቲ እንዳዘወረ የርእየካ። ዩዥዋሊ ደላላይ ኣብ መዓልቲ ክልተ ገዛ ሰለስተ ገዛ ከርእየካ ይኽእል እዩ፣ ን2 ወርሒ ን3 ወርሒ። ደን ድሕሪኡ ምስ ወዳእካ ደስ ዝበለካ እቲ ኦፈር ዝበሃል ብሕጂ ንምሃሮ ክፅሕፈልካ እዩ ማለት እዩ። ኮንትራት ኦፈር ነቶም ካልእ ነቲ ቦታ ዝኸዶ ዝረኣኽዎ ምስ ካልእ ደላላይ ሽዑ ኣክንዳኻ ኮይኑ ክዋጋ እዩ፣ ክቃለስ እዩ ማለት እዩ። ኦፈር ክፅሕፈሎም እዩ፣ ክንዲዚ ገዛ፣ እታ ገዛስ ክንዲዚ ክንገዝኣ ኢና ኢሉ ክህብ እዩ ማለት እዩ። ንዓኻ ኣድቫይስ ይበካ እዩ ኣብዚ ግዜ እዚ። ኦፈር ክንዲዚ እንተበልካያ ፅቡቅ እዩ። ኣብኡ ርኢኹማ፣ ኦንላይን ርኢኹማ 400,000 ሲ፣ 400,000 ዘይክትብላ ትኽእል ኢኻ። ሜቢ ክትውስኽ ትኽእል ኢኻ፣ ሜቢ ክትቅንስ ትኽእል ኢኻ። ሶ እዚ ከምቲ ኤርያ፣ ከምቲ ውድድር ዘለዎ ናይቲ ኤርያ ማለት እዩ። እዛ ገዛ እዚኣ ክንረኽባ እንድሕር ኮይና ምስ 10 በሎም ክብለካ ይኽእል እዩ። የስ፣ 400 እንዳሃለወስ ምስ 10። ኣብ ዝሓለፈ ተሪኢኹሞ እዚ 50,000 ብላዕሊ፣ 50,000 ብላዕሊ ነይርዎ ኣብ ዝሓለፈ 2021 22 ከባቢ 50,000 ብላዕሊ ነቲ ዋጋ ዝገብርሉ ሰባት ነይሮም። ሶ 400 እያ ዘላ መሸጣ እሞ ብ400 እያ ክገዝኣ ኣይትብልኻ ንገዛ። ሶ ብዙሕ ኮምፕሊኬትድ፣ ብዙሕ ተወዳዳራይ ከም ዘለካ ፍለጥ ማለት እዩ። እዚኣ ብጣዕሚ ክትፈልጡ ኣለኩም። ሶ ወሲካ ድዩ ቀኒስካ ድዩ ምስቲ ናትካ ኣጀንት ብዙሕ ነገር ኣሎ። እዚ ኤርያ እዚኣ ወፂኣ ኣላ፣ ምስ እዚኣ ሎሚ ኣንቲ እያ ወፂኣ። ክንድዚ ሰባት ኣትዮም ኣብቲ ዚሎ ዘሪኦኩም ነበርኩ፣ ንኣብነት 100 ኣትዮም፣ ሰለስተ ኣትዮም፣ ክንድዚ ሰባት ኣትዮም ኣብቱ ክርእየካ እዩ። ስለዚ ተደላይት እያ እታ ቦታ። ንስኻ እዚ ብደገ እውን ክትከፍል ትኽእል ኢኻ ማለት እዩ። ዲፐንድ ናትካ እዩ። ሶ ኩሉ እቲ ኢንስፔክሽን ባዕሉ፣ እዚ ኢንስፔክሽን ኦብሊጌሽን ዝበሃል ኣሎ፣ ኩሉ ክፅሕፎ እዩ ባዕሉ ኣብቲ ክሪኦ ኢና ኣብዚ ኣብቲ ኮንትራክት ማለት እዩ። ናበይ ናይ ባንክ ከም ትኸይድ፣ ቤተር ባንክ ዊዝ ኢንተረስት ዘለዎም፣ ኩሉ እዚ ኔጎሽዬሽን ባዕሉ ክገብረልካ እዩ። ሶ ናትካ እዩ፣ ሃየር ትገብሮ። እዚ ትኸፍሎ ዶ ንዝብል ሕቶ፣ ንስኻ ኣብ ምግዛእ ክሳብ ዝሃለካ ቴክኒካሊ ኣይትኸፍሎን ኢኻ። ግን ሳይድ ኣግሪመንት ክትገብር ትኽእል ኢኻ። ገለ ዝገብሩ ኣለዉ ማለት ኖ፣ እዚኣ ክንወዳደራ ኢና፣ ፃዕረለይ፣ እዚ ክንከፍለካ ኢልካ ሳይድ ኣግሪመንት ክትገብር ትኽእል ኢኻ። ግን ቴክኒካሊ እቲ ዝሸይጥ እዩ ዝኸፍሎ ኣብዚ። ሶ እዚ ሰብ እዚ ሲ ናትካ ኪንግ እዩ፣ ኣብዚ ሰዓት ናትካ ንጉስ እዩ ማለት እዩ። That's why ምስዞም ሰባት እዚኣቶም ክትጥንቀቕ ዘለካ። That's why ናትካን ኣሕዋትካን ብቋንቋኻን እንተኮይኖም ኢልካ ከዓ ተመራፂ ንብሎ ማለት እዩ። ሶ እዚ ኩሉ ስራሕ እዮም ዝሰርሑ፣ ላድ ኣፍ ስራሕ። ሽዑ ምስ ሸጥዋ እታ ገዛ ኣብታ ሪኢኹማ ኣብቲ ናይ ባይን ኣጀንት ኣብታ ገዛ I don't know 2 ፐርሰንት እንዲም ክረኽቡ ንሳቶም፣ ሜቢ ነታ ገዛ መሸጢ 5 ፐርሰንት ቶታል ተነይራ፣ ሜቢ እሱ 2 ፐርሰንት፣ እቲ ሸያጣይ ዘሎ፣ እቲ ሸጣ ነታ መሬት ከዓ ከበይ 2 ፐርሰንት፣ ንሱ ኣብቲ ስምምዕ ናይቲ ኮንትራክትን ዘሎ ጉዳይ ማለት እዩ። ሶ ንስኻ ሞስትሊ ኣይትኸፍልና፣ ግን ኣብ ኮምፒቲሽን ትኣትሉ፣ ብድሕሪ ከዓ ብሳይድ ኔጎሽዬሽን ትገብረሉ ከዓ ክህሉ ይኽእል እዩ ማለት እዩ። ሶ እዚ ያ ንህለከ እቲ ብሴለሪ ዝኽፈል እቲ ናቱ ፊ ማለት እዩ፣ ናቱ ኮሚሽን ፊ ብሴለሪ ዝኽፈል ዘሎ ኢን ሞስት ኬዝ ማለት እዩ። ሶ ያ ሳይድ ኔጎሽዬሽን ገለ ግን ክህልወካ ከዓ ይኽእል እዩ። እቲ ሳይድ ኔጎሽዬሽን ክብል ከለኹ ኩሉ ሻዕ ዘይሕጋዊ ነገር ኣይትስርሑ። ከምዚ መዓድና እዚኣ ከም 500 ቅርሺ እዚኣ ኣምፃለይ ገለ ኢልካ ተሓቢእካ ገለ መለ ክኸውን የለን። ክትገብር ትኽእል ኢኻ ሳይድ ኔጎሽዬሽን፣ ክፈልጦ ይኽእል እዩ። ኣብ ትራንሳክሽን ዘርኢ፣ ኣብ ኩሉ ነገር ዘርኢ ክኸውን ኣለዎ፣ ዝረአ ማለት እዩ። ሶ ከምዚ ናብ ሕማቕ ዝኸይድ ነገር ኣይኮነን። ኣብ ዓድና እቲ ዘይሕጋዊ ምስራሕ ወይ ኣብ ካልእ ካልእ እቲ ዘይሕጋዊ ቁርብ ነዚኣ ወረቐት ንኸሳልጥ እሞ እዚኣ ግበረለይ ትብሎ ሲ ኣብ ካልእ እምበር ኣብዚ ክጥንቀቕ ኣለካ ማለት እዩ። ሜክ ሹር እስታት። ሽዑ ናበይ ኢኻ ክትከይድ? ደላላይ ኢኻ ሒዝካ። ደን ሽዑ ምስ ደላላይ ኩሉ እቲ ደላላይ ክበካ እዩ፣ ናበይ ናይ ባንኪ ትኸይድ፣ ናበይ ናይ ክብለካ እዩ። ግን እቶም መፅናዕትታት ባንኪ ትገብረሎም ከምቲ ዝብልና ኦፊሰርስ ኢኻ ናይ ልቓሕ ገንዘብ ዝበካ። እንታይ ኢና ኢልና ነዚ ኦፊሰርስ ኩሉ ሻዕ ኢና ኢለ ኣትሊስት ናብቲ ሓደ ባንክ ለሰይ እንድሕር ንስኻ ትኸዳ ባንክ ኦፍ ኣሜሪካ ኮይና ኣብ ባንክ ኦፍ ኣሜሪካ ኣሎ ኮፍ ኢሉ ገዛውቲ ዝሸይጥ ኦፊሰርስ፣ ንሱ ናይ ባንክ ኦፍ ኣሜሪካ ሬት ወይ ከዓ ኢንተረስት ሬት ወይ ከዓ ወለድ ጥራሕ ክርእየልካ። ኣነ እንታይ እየ ዝመርፆ? እዚ ኦፊስ ከፊቶም በይኖም ኮፍ ዝብሉ ኣለዉ። ሌንደርስ እዮም ዝበሃሉ ወይ ከዓ ኦፊሰርስ ሌንደርስ እዮም ዝበሃሉ። ናብኦም እንተኸይድካ ክሳብ 50፣ ክሳብ 60፣ ክሳብ 70፣ ክሳብ 10፣ ክሳብ 5 ይኾና ከወዳድረልካ ይኽእል እዩ ልቃሕ ዝህባኻ በቲ ኣታዊኻን በቲ ናትካ ክረዲት ስኮርን ማለት እዩ። ስለዚ ተመራፂ እዩ። ናብ ፍልይ ዝበሉ እንድሕር ከይድካ ደስ ይብል እዩ ማለት እዩ። ምናልባት እቶም ባንክኻ ከዓ ኦኬ ንፉዓት ባንክ እንድሕር ኮይኖም ያ ሎው ክቡኻ ይኽእሉ እዮም። በቲ ዘሎ ኢንተረስት እንድሕር ርኢኻ እሶም ከዓ ትሓቶም። ዕዳጋ እዩ፣ ምስምማዕ እዩ። ኣብኦም ጥራሕ ጠጠው ኣይትበል። ኣብዚኦም ፈትሽ፣ ኣብቶም ባንክኻ እውን ፈትሽ፣ ኣብ ካልኦም ፈትሽ። ጠጠው ኣይትበል። ኩሉ ሻዕ ዕዳጋ እዩ። ከምዚ ኣብ ዕዳጋ ከድካ ሲ ሓንቲ ጤል ርኢኻስ ብሓንቲ ጤል ኣይኮንካን ቦግ ተብላ፣ ናብቲ ካልእ ከድካ ትኮልል ኢኻ። ክንከይድ ከለና ማለት እዩ። ናይ መን እያ ጤል ናብቲ ኣዳ እንታይ እያ ብምንታይ እያ ትመርፃ፣ ስብሒ ኣለዋ ድዩ ገመለ፣ ብሕቋ ትሕዛ ብጭራ ትሕዛ ገለ መለ ማለት እዩ። ድሕር ትሰርሑ ነርኩም ኣብ ናይ ጤል ወይ ትሸጡ ወይ ከዓ ትገዝእቶ ነርኩም፣ ሕጂ ልክዕ ከምኡ እዩ ማለት እዩ። ስለዚ ኣብ ሓደ ጠጠው ኣይትበል። ግዜ ኣለካ። እዚ ናተይ ኢልካ ሕዞ ኣዋርሕ ዝወስድ መስርሒ ማለት እዩ። ስለዚ እቲ ናትካ ለንደር ክርአ እዩ ማለት ኦፊሰርስ ክንደይ ገንዘብ ተእቱ፣ ክንደይ ኣለካ ገንዘብ፣ ክንደይ ኣታዊኻ፣ ክረዲት ስኮርካ እንታይ ይመስል፣ ኩሉ ናትካ ኢንፎርሜሽን ኣብቲ ክፋል ሓደ ዝተምሃርናዮ ኩሉ ንዕኡ ይምልከት፣ ንሱ ይወሃባ ማለት እዩ። ሶ ከምኡ ዝበልናዮ ናትካ ሂስትሪ፣ ወርክ ሂስትሪ ናይ 2 ዓመት ኩሉ ዘለዎ እዚ ተማሂርና ኢና ብዝሓለፈ፣ ግን ከምፅኦ ስለ ዘለኒ እዩ። ኣብዚኣ ኣገዳሲት ኢንካምካ ካብ ዓመት ናብ ዓመት ዝውስኽ ክኸውን ኣለዎ። እዚ ናት እየ ዝብሎ ዘለኹ። እዚ ለሰይ ዝሓለፈ ዓመት እንድሕር 50,000 ኣስሪሕና ኮይና ብዝተኻእለ መጠን እታ ትመፅእ ዘላ ዓመት ሲ ዋላ 51,000 ክትከውን ኣለዋ። እታ ትመፅእ ዘላ ዓመት እንድሕር እዚኣ ትሪኣ ኣለኻ 50 ስሪሕካ ዓመት፣ እዛ ሕጂ ዘለኻዮ ዓመት እንድሕር 49,000 ኮይና ዳውን ኮንካ ኣለኻ። እዚ ካይንድ ኦፍ ስኬርድ እዩ ብዛዕባ ነቶም ለንደርስ። እዚ ኣብ ቢዝነስ ዋይስ ኣብ ካልእ ዋይስ ቁርብ ሌተር ኤክስፕላኔሽን የድልየካ እዩ። ስለምንታይ እዩ ኢንካምካ ቀኒሱ? ሓንቲ ቢዝነስ ገዝኣ ነርካ ሲ ድሕሪ 100,000 ትሰርሕ ነራ፣ እንድሕር ኣብዛ ዓመት እዚኣ ከዓ 80 ሰሪሓ እንታይ ኮይና እያ ኢልካ ሕቶ ትምልስ። ክትገልፆ ኢኻ፣ ደብዳቤ ትፅሕፈሎም ኢኻ። ብከምዚ ብከምዚ ከምዚ ምክንያት፣ ብከምዚ ከምዚ ከምዚ ምክንያት። ልክዕ ንስኻ ከዓ ኢንካምካ ከምዚኣ ኮይና እንታይ ኮይና እያ ናብ 49? ዩዥዋሊ ኢንካምካ ኣብ ዓመት ዳርጋ 3% ክውስኽ ኣለዎ፣ right? That's how it is normally ማለት ከም ምስቲ ኢንፍሌሽን ማዕረሲ ክኸይድ ኣለዎ። ንስኻ እንድሕር 10 ቅርሺ ትኽፈል ነርካ ንሰዓት ኣብዛ ሰዓት እዚኣ፣ ኣብዛ ዓመት እዚኣ፣ ኖ፣ 10 ቅርሺ ክትህሉ ማለት ኣይኮነን። ኖ፣ they have to on average 3% ክውስኽ ኣለዎ። On average ዘለኹ ካብኡ ንላዕሊ ክኸውን ይኽእል እዩ፣ ካብኡ ንታሕቲ ክኸውን ግን ኖ፣ ፌር ኣይኮነን። እዚ ምስ ኢንፍሌሽን ዝኸይድ እዩ። ኣነ ነዚ ኣብዚ ዝምህረኩም ማለት ከምኡ ኣለኩም፣ ኖ፣ ምስዚ ማናጀርኩም ምስዚ ቦስኩም ተባእሱ ገለ መለ ኣይኮነን። እቲ ዲፐንድ ኤሪያኻ ዋንትድ ድዩ፣ ጆብ ኣለዎ ድዩ እቲ ኤሪያ፣ ኣድላይ ዲኻ ንስኻ፣ ኣገዳሲ ዲኻ፣ ስኪል ናትካ ምዕቡል ድዩ፣ ለውጢ ተርኢ ዲኻ፣ እዚ ብዙሕ ኣሎ ክምለስ ማለት። ንስኻ እዛ ትሰርሓላ ዘለኻ ኣብዚኣ ሕጂ ሲ ለውጢ ከተርኢ ኣለካ፣ ወይ ሞያ ዲኻ ከተርኢ፣ ኣብኣ ኮንካ ካልእ ማሽነሪ ዲኻ ራን ክትገብር፣ ብዙሕ ነገር። እዚ በይኑ ክላስ ናይ ባዕሉ ክላስ ዝመፅእ እዩ ደኣ እምበር ብዙሕ ነገር ለውጢ ከዓ ክርኢ ኣለዎ ማለት እዩ። Still the same way ንስኻ ከዓ ከም ነብሲ ሰብሲ the same way ክትከይድ የብልካን ማለት እዩ። So that's why እዚ ይሕዘካ እዩ፣ ብጣዕሚ ክትጥንቀቀሉ ዘለካ ጉዳይ ማለት እዩ። ኣዚኻ ኣዚኻ ክትጥንቀቕ ኣለካ። So yeah, credit score is important. ጥራይዎ እታ ክሬዲት ስኮር ከምኡ ዝበልናዮ በቃ ንስኻ ኣብ ገዛ ምግዛእ በቃ ከም ሓንቲ ሜይን ኣገዳሲ እያ ክሬዲት ስኮር ናምበር ዋን። ንስኻ እንድሕር 500 ክሬዲት ስኮር ኣለካ ኮይኑ you done, you cannot buy፣ ኣይበኻን እየን ማለት ብሓፂሩ። So ክሬዲት ስኮር፣ ክሬዲት ስኮር ኣትሊስት ብውሕዱ ካብ 680 ኣብ USA ማለት ኣኮርዲንግ USA ካብ 680 ንላዕሊ ክኸውን ክኽእል ኣለዎ። እተን ባንክታት ዝደፍራኻ ማለት እዩ። ያ፣ as always lesson 2 ማለት እዩ። Lesson 2 ብምሉኡ ከም ዝረኣናዮ ሰንሽዑ ኦኬ፣ እንታይ ክብለካ ነቲ ኦፊሰርስ በል pre-qualification ገብረካ ይብለካ። Pre-qualification እዚ pre-qualification ዝበሃል እንታይ? Just talk፣ ብቴሌፎን ደዊልካ ዲ ዋላ መፀ ኢልካ ነቲ ለንደር ብቴሌፎን ደዊልካ፣ ኣነ ክንድዚ ኣታዊ፣ ኣነ ኣብ ዓመት ክንድዚ፣ ናይ ዝሓለፈ ዓመት ክንድዚ ኣትየ፣ ክረዲት ስኮር ከዓ ስታት ክንድዚ ኣለኒ። Just ብቴሌፎን እዩ። Then ኦ ያ፣ pre-qualify ክሳብ ክንድዚ ይኸውን ዝዋግኣ ገዛ ክንበካ ንኽእል ኢና ይብለካ። እዚ pre-qualification ይበሃል። እዚ pre-qualification ኣብ ዘብፅሓካ ይብሉ። ንስኻ ግን ስእልካ ኣስተያየት ንክትፈልጥ ንክትጥምቶ ጥራሕ ኢኻ። ወላ ሓንቲ ፕሉ ናይ ገብረልካን እዩ። ኣነ ኢንካመይ ክንድዚ እዩ ክትብሎ ኢኻ ደዊልካ። ኣነ ኢንካመይ ክንድዚ እዩ ኣብ ዓመት፣ ኣነ ክረዲት ስኮረይ ከዓ ክንድዚ ኣለኒ። ስለዚ whatever citizen ድኻ ግሪን ካርድ ድኻ ኣነ ከዓ እዚ ዓይነት ናሽናሊቲ ኣለኒ ኢልካ እዚ ጌርካ፣ ኦ ያ፣ በዚ ኢንካምካን በዚ ክረዲት ስኮርካን ትሪኦ ዘለካ just ዳታ እዩ እቲ። ያ፣ you are qualified ክሳብ 300,000 ገዛ pre-qualified ክንገብረካ ንኽእል ኢና ይብለካ። So ፕሮሰስ ብህጂ እዩ ክጅመር ሽዑ እቲ መዓት ሃስልስ ማለት እዩ። So what happened? Come on. Okay. So እቲ ቨርባል ኮሚኒኬሽን ዝኸይድ እዩ። My income, my credit score, that's it. እዛ ከምኡ እያ ዝበልናይ ማለት እዩ። ሽዑ pre-approved ክመፅእ እዩ። ሽዑ ደረጃታት እዩ። መን እዩ እዚ ኩሉ ዝገብሮ? እቲ ኦፊሰር ወይ ከዓ እቲ ለንደር ሰነድና እዩ። መጀመርያ እንታይ ኢና ኢልና? እቲ ደላላይ ምሽልና፣ እቲ ደላላይ ምስኦም ከራኽበካ እዩ ካብ ተመክርኡ። ንዑ ናይ ባዕልኻ ሰርች እውን ክትገብር ኣለካ። መን እዩ ንባዕሉ እቲ ኦፊሰር ብዛዕባኡ እውን ሰርች ግበሩሎም እዩ። ኣብ ጎግል ኣቲኹም ሰርች እንድሕር ጌርኩም ናቶም እቲ ቪውስ ዝበሃል ኣሎ። ብዛዕባኡ ፅቡቅ ነገር ኣለዎ ድዩ ዋላ እቲ ባንከር ዋላ whatever ስሙ ብዙሕ ነገር ኣለካ ትመርፆ ማለት እዩ። So ሽዑ pre-approved mortgage ኢና ክንመፅእ፣ ናብቲ pre-approved ኣርእስቲ ኢና ክንኣቱ ማለት እዩ። What happens? My hand is not right. Okay. እታ pre-approved ትበሃል ደብዳበ ተድልየካ፣ ሌተር ተድልየካ። ካብዚኣ እንታይ እንታይ እዩ ዘድልዮ ንሽዑ? እሱ ናትካ ክረዲት ስኮር ወይ ዝበልና፣ ሶሪ፣ ዘለካ ኣሰት፣ ውንኖ ንብረት ዝኾነ፣ ኣነ ብስታክ ክንድዚ ዋፈሪ፣ ኣነ ክንድዚ ኣለኒ፣ በቃ ኮፍ ኢልካ ምስኡ ዓድል ከይድካ ኢኻ ኮፍ ክትብል ምስቲ ናይ ኦፊሰርስ ማለት እዩ። ኣነ ክንድዚ ብስታክ ኣለኒ ተዋፈረ፣ ኣነ ክንድዚ ኣለኒ፣ ክንድዚ ኢንካም ኣለኒ፣ ኣነ ቢዝነስ ኣለኒ፣ ካብ ቢዝነሰይ ክንድዚ ይረክብ፣ ወረቃቅትኸይ ሂንካ፣ ኢንካመይ ሂንካ፣ ኩሉ እቲ ዶኩመንት ዝበሃል ሂብካዮ፣ ሽዑ pre-approved letter ይህበካ። እቲ pre-approved letter ዝህበካ ንሱ ንምንታይ? ንገዛ ንክትገዝእ ሒዝካያ ትኸይድ ማለት እዩ። ስለዚ ክሳብ እታ pre-approved በዚ ዓይነት ኣታዊኻን በዚ ዓይነት ኢንካምካን ኩሉ ክረዲትካ ፑል ገይሮም፣ ኩሉ ነገርካ W-2 ድዮም ባንክ ስቴትመንትካ ድዮም ኩሉ እቲ ስራሕ ገይሮም፣ ንስኻ 400,000 ናይ ዋጋኣ ገዛ ክትገዝእ ትኽእል ኢኻ ኢሎም ደብዳበ ወረቐት ይህቡኻ። ሽዑ ካብኣ ጀሚርካ ሽዑ ገዛ ሃንት ትገብር ወይ ከዓ ነቲ ብሮከርካ ትህቦ ሽዑ እታ ወረቐት። So ክሳብ ክንደኣ ዘሎ እዩ ክደልየልካ ሽዑ ንሱ። ቅድሚ ሕጂ ንገብሮ ነበርና ሰርች ኢኻ ትገብር ነርካ ባዕልኻ። ሕጂ ግን ሪየል እዩ ኢና ንመፅእ ዘለና። Pre-approved ማለት ኣብዚ ከዓ ይውዳእ ማለት ኣይኮነን። ስቲል እንታይ ኣለካ? ስቲል ነቲ ፕሮሰስ ክሳብ ትውድኦ፣ ክሳብ ክሎዚንግ ኣፕሩቭድ ክሳብ ትበሃል ተወዲኡ ማለት ኣይኮነን። ግን መስርሕ ትጅምር ኣለኻ ማለት እዩ። ስለዚ ከምኡ ዝበልናዮ ናይ 2 ዓመት ታክስ ሪተርን ኣለካ፣ እቲ ባንክ ስቴትመንት ኣለካ፣ ክረዲት ሪፖርት ኣለካ፣ W-2 ኣለካ፣ ቢዝነስ ኢንካም ኣለካ፣ ስኬጁል C ዘለካ፣ 1120-S ዘለካ፣ ኮታስ መዓት ዶኩመንት ኣለካ ናብኡ ማለት እዩ። So ኩሉ እቲ ናትካ እቲ ለንደር ነቲ ናትካ ፋይናንሻል እንታይ ገብሮ እዩ? ሪቪው ይገብሮ፣ ይርእዮ፣ ይጥምቶ። ስለዚ ክንደይ ኢንካም፣ ክንደይ ኣታዊ ዘንሽዑ ካብኡ ክሳብ ክንድዚ ከነለቅሓካ ንኽእል ኢና ኢሉ ይወስን ማለት እዩ። So በቲ ዘለና ኣታዊ ሕጂ ንሕና ናበይ ኢና ክንከይድ? ሕጂ እቲ ለንደር ክሳብ ክንዲ ይህበካ። ሕጂ ንሕና እንታይ ኣበይ እዩ ዝኸይድ እቲ ለንደር? እቲ debt income ratio ዝበሃል ኣርእስቲ ማለት እዩ። ንሕና ሕጂ ፕራክቲስ ንገብሮ ኣሎ፣ ኣብዚ ንመሃሮ ኣሎ፣ ከመይ ገይሮም እዮም ንሶም ዝሰርሕዎ። Doesn't mean ነዚ ክትፈልጦ ኣለካ ማለት ኣይኮነን፣ ግን ንስኻ ሰርች ክትገብሮ ክሳብ ዝኾንካ ኣብ ገዛኻ ቅድሚ ናብኦም ምርካብካ፣ እቲ ኣነ ብዚ ዝምህሮ ዘለኹ ወይ ከዓ እቲ ብዚ ንብሎ ዘለና ንሕና ንመሃሮ ዘለና ንሕና ቅድሚ ናብኦም ምኻድካስ ክሳብ ክንደይ ይኸውን ገዛ ብቕዓት ኣለካ ክትፈልጥ ኣለካ። ክትሕት ይኽእል እዩ፣ ክልዕል ይኽእል እዩ። So debt income ratio ይበሃል እዚ። Debt income ratio ኣነሲ በቲ ዕዳ ዘለኒ ዕዳይን ኢንካመይን ሲ በቲ ዘለኒ ኢንካምስ ክሳብ ክንደይ ይኸውን ዕዳ ክወስድ ይኽእል ማለት እዩ ሓፂሩ። So ክንደይ ኣታዊ ናትካ ክንደይ ናብቱ ዘለካ ዕዳ ወይ ከዓ ትደልዮ ዘለካ ዕዳ ክኸይድ ይኽእል፣ እንተ ክንደይ ከ ንዕዳ ክቡካ ክእሉ ማለት እዩ። እንተሊካ ዕዳ፣ ዕዳ ተዘይብልካ ግን በቃ ክንደይ ይኸውን ዕዳኻ ክቡካ ይኽእሉ። So ሓፂሩ እዚ ብዘለካ ኣታውስ ክሳብ እንታይ ክትከይድ ትኽእል ንስኻ፣ እቶም ለንደር ዝሰርሕዎ እዮም፣ ግን ንስኻ ከዓ ትሪኦ ማለት እዩ። DTI ወይ ከዓ debt income ratio ከመይ ዝበሃል፣ ዲቫይድ እቲ ናይትካ ወርሓዊ ዘለካ ደብት በቲ ግሮስ ማንዝሊ ኢንካምካ ይምቀል ማለት እዩ። ናብቲ ካልኩሌሽን ክሪኦኩም ሽግር ዝበሃል ኣይኮነን እዚ ማለት እዩ። ንኣብነት ማንዝሊ ናትካ ደብት ህልወካ 2000 ንበሎ፣ ዕዳ ህልወካ። ለሰይ እዚ ዕዳ ናይ መኪና ናይ ገለ ናይ ገለ ናይ ገለ ንበሎ፣ 2000 ህልወካ ንወርሓዊ ማለት እዩ። እንደገና ናትካ ኣታዊ ኣብ ወርሒ ከዓ ለሰይ 6000 ንበሎ። So ነታ ደብት ነታ ካልኩሌሽን ርኸብራ ክንደይ እያ? 2000 ዝተመቕሎ ን6000 ማለት እቲ K ዘሎ 1000 ማለት እዩ። 2K ማለት 2000 ማለት እዩ። 6K ማለት 6000። ስለዚ ናትካ 33% ደብት ኢንካም ሬሾ ኣለካ። እዚ ማለት you don't have to እዚ ክትፈልጥዎ ማለት ኣይኮንኩን። ኣብቲ ካልኩሌሽን ምስ ረኣኹም ክትርድእዎ ከም ፀገም ዝበሃል ኣይኮነን። So ንስኻ ስጋብ 50% might be okay። እቲ ኩሉ ዘለካ ኢንካምካ ሲ ክሳብ ለሰይ እንድሕር 6000 ኮይኑ ኣቲኻስ ክሳብ 3000 ዶላር ሲ ኣብ ገዛ ኣብ ናይ ወፃኢታት ናይ ገዛን ኣብ ዘሎ ዕዳታት ክተጥፍአን ትኽእላ። እስካብ ሽዑ ከፍቅዱልካ ይኽእሉ እዮም። ታና ዘለና ዳርጋ 50% ይኸውን ኣታዊኻ፣ 50% ይኸውን ኣታዊኻ ናይ ወርሒ ሲ ብኡ ጥራሕ ኢኻ ንስኻ ገዛ ክትገዝእ ድዩ፣ ናይ ገዛ ዘለካ ዕዳ ድዩ፣ ወላ ናይ ስቱደንት ናይ ትምህርቲ ዘለካ ዕዳ ድዩ፣ ናይ ክሬዲት ዘለካ ዕዳ ድዩ፣ ናይ ገለ ዘለካ ዕዳ ክሳብኡ ጥራሕ ኢኻ እዮም ክቡኻ ዝኽእሉ። እቲ ካልእ 50% ወይ ከዓ እቲ ካልእ 3000 ናትካ እዩ። ናይ ኢንሹራንስ ክህልወካ ክእል፣ ናይ ውልቅኻ፣ ናይ ምግብኻ ድዩ፣ ናይ ገለኻ ድዩ፣ ናይ ገለኻ ድዩ፣ ናይ መዘናግዒኻ ድዩ፣ ኢንተርቴንመንት ናብኡ ኢሉ ዝኸይድ ገንዘብ እዩ። ኣነ 6000 እንዳኣተኹ ሲ ናይ 6000 ገዛ ሞርገጃ ኣይህቡኻን እዮም። No way ኢና ንብል ዘለና። እቲ ኢንካም ሬሾ እንታይ ደኣ ንሶም ክሳብ ናይ 3000 ዘሎ ኣከባቢ ኩሉ እዚ ከማን ክሳብ ናይ 3000 ዘሎ ከማን ጥራይ ነታ ገዛ ኣይኮንኩን ዘለኹ፣ ናይታ ገዛ ኩላ ወፃኢታታን እንደገና ካልእ ዘለካ ዕዳታት ተሊካ ነቲ ካልእ እንታይ ክትገብሮ ትኽእል ኢኻ? ንኣብነት ናይ መኪና እንተሊካ፣ ናይ ትምህርቲ ተሊካ፣ ናይ ገለ ተሊካ ካንስል ክትገብሮ ትኽእል ኢኻ ማለት ፀገም ዝበሃል ኣይኮን። ክሳብ እታ 3000 ዘሎ ኣከባቢ ጥራሕ ክትረክብ ትኽእል። On average ሳይድ ገሊኦም ክኸዱ ይኽእሉ እዮም፣ ገሊኦም ባንክታት ሪስክ ክወስዱ ይኽእሉ እዮም። ግን in general እቲ ኣብ ካልኩሌሽን መፂኻ እታ ደብት ሬሾ ትበሃል እዚኣ እያ ማለት እዩ። እታ ዘላትካ ዕዳን ነታ ኣታዊኻን መቒሉ ካብኣ ዝረኽባ ፐርሰንተጅ እንድሕር 30 ዝበለፀ እዩ። ክሳብ 50% ግን ክመፅእ ይኽእል ማለት እዩ። እዚ ኩሉ እንታይ? እዚ ኩሉ ይድመር እዩ። ፕሪንሲፓል ኣብቲ ዝበልናዮ ፕሪንሲፓል ማለት እዩ። ስፐሊንግ ኤረር ኣሎ ኣብዚ። ፕሪንሲፓል፣ ኢንተረስት፣ ፕሮፐርቲ ታክሲ፣ ኢንሹራንስ ኩሉ ኣብኡ ይኣቱ እዩ። እዚ PIPI ኢና ኢልና ንፅውዖ። PIPI ይበሃል እዩ እንድሕር ንኩሉ። እዚ ኩሉ ሲ on average ክሳብ 30% ኢንካምካ ክወስድ ኣለዎ። ካብኡ ንላዕሊ ዳርጋ ኣይሂባኻን እዮም ባንክታት። ምናልባት ካልእ እንተዘይብልካ ሎን ከዓ ኦኬ ክኸዳ ክእላ እየን ክሳብ 40 ክሳብ 50% ማለት እዩ። ናይ ገዛ ጥራሕ ግን ዳርጋ ሶሪ። ንኣብነት ሪኣ 28 36 ሩልስ ኣሎ። ንገዛ ጥራሕ 28% ይብልካ ኣሎ ካብቲ ኣታዊኻ። ጠቕላላ ዘለካ ጠቕላላ ግን ንስኻ ክሳብ 36% ደብት ወይ ከዓ ዕዳ ክህልወካ ይኽእል እዩ። ካብዚ ንላዕሊስ ዕዳ ኣይትወሃብን። ድሕሪ ዕዳ ፀኒሑ እኳ ካልእ እንተነይሩ እኳ ናይ መኪና ድዩ ከምኡ ዝበልናዮ ናይ ትምህርቲ ዲኻ ተምሃራይ እንተነይርካ of course ኣለና ማለት እዩ። መዓዝ ዝኽፈል ዕዳ እዩ ዘለና ናይ ቤት ትምህርቲ። So እንተሊካ ንስኻ ኩሉ ይድመር፣ ኩሉ ተደሚሩ ሲ እቲ 36% ጥራሕ እዮም ዝህቡካ። እዚኦም መን እዮም? እዚኦም ዓይነታት ሎን እዮም። እዚኦም ኮንቨንሽናል ሎን ዝበሃሉ እዮም እዚኦም። እዚ ኣብ ወረቀት ዘሎ ኣብ ሕጊ ዘሎ እየ ዝዛረብ ዘሎ። እዚ ክብል ከለኹ ኣነ ክትሕዝኒ ዘለኩም ይኸዱ ዶ? ያ ክኸዱ ይኽእሉ እዮም ናብ 40፣ ክኸዱ ይኽእሉ እዮም ናብ 50፣ ክኸዱ ይኽእሉ እዮም ናብ እዚ ናብ ለውጢ ክርእዩ ይኽእሉ እዮም። ግን እዚ ቤዝ ግን on average ግን እዚ እዩ። እዚኣ ከምፃ እያ ብዝያዳ። Let me see this. Okay, where is my front, back and then expand? Okay, I don't know. ድሓን ክንመፃ ኸነ። እዛ 28 only ነታ PI ዝበልኩ እያ። ነዚኣ ማለት እያ። ነዚአን 28% ናይቲ ኢንካምካ ኣብዚኣ ክጠፍእ ኣለዎ። ናብ 29 እንድሕር ከይዳ ከምዚ የሎ ወይ ሬድ ወይ ገለ እያ ተሪኦ። እሶም እቲ ጠጠው ከብሉካ እዮም ማለት እዩ። ሽዑ ምስ ካልእ ዘለካ ዕዳ ናይ መኪና ናይ ገለ ከዓ ክንደይ ክመፅእ ኣሎ? ኩሉ ከዓ እቲ ባክ 36%። I know it's not hard. መን እዮም እዚኦም ግን? እዚኦም ኮንቨንሽናል ሎን ዝበሃሉ። ኮንቨንሽናል ሎን ሓደ ፅቡቅ ኢካ ትጥቀመሎም፣ ምክንያቱ ኢንተረስት ናይዚ ፅቡቅ ኢካ ትረክቦ። ካልእ ሎኑ ኣለዉ፣ ክንመፆም ኢና። ሶ እቲ ፋይናንሻል ኣድቫይዘር፣ እቲ ናትካ ኣድቫይዝ ዝገብረካ ሰብ፣ እቲ ዝኾነ ሰብሲ ክሳብ 28 ካብ ሚእቲ ጥራሕ ናቱ ኣታዊ ኣብ ወርሓዊስ ናብ ናይ ገዛ ወፃኢታት ጥራሕ ክገብሮ ኣለዎ ኢሉካ። It's weird, right? 6,000 ጌርካስ ካብተን 6,000 28% ሲ ናይታ 6,000 እንድሕር ኣርቢሕናያ ብ 28% ማለት እዩ። Just ንክትርእይዎ ማለት እዩ። Okay, divide 100። ንስኻስ ከባቢ 1,680 ገዛ ጥራሕ ኢኻ ትገዝእ ዘለኻ። እዚ ኢንካምካ ግን 6,000 ኢንካምካ። 1,680 ከዓ ነዚ ኩሉ ዘማልአ እዩ። ፕሮፐርቲ፣ ኢንተረስት፣ ወርኤቨር፣ ኩሉ ዝርባዕት PI ማለት እዩ። እዚ ሓደ ብሓደ ክንመሃሮ ኢና። ክትሕዞ ኣይደልያ። ስለዚ ናብ 36 ትኾነሉ ከዓ እቲ ካልእ ናይ ትምህርቲ ድዩ ናይ ካልእ እንተሊካ ዕዳታት ማለት እዩ። ሶ እዚኦም FHA ዝበሃሉ ጋቨርንመንት እዮም እዚኦም። ኣብዚ ኩሉ ሻዕ እንታይ እዩ ዘለኹ ኣነ ኣሕዋት ብናይ ኣሜሪካ እየ ዝገልፅ ዘለኹ። ከዓ ክንደይ ክህቡኻ ክእሉ እዮም? 31% ናይታ PI ማለት ፕሪንሲፓል፣ ኢንተረስት፣ ፕሮፐርቲ ታክስ and ኢንሹራንስ ማለት እዩ ብሓፂሩ። ፍሮንት ኢንድ ይበሃል ባይ ዘ ወይ። Thank you። እዚ ፍሮንት ኢንድ ይበሃል። እዚ ፍሮንት ኢንድ ብቅድሚት፣ ባክ ኢንድ ከዓ ክሳብ 43 ክህቡኻ ክእሉ እዮም። እዚኦም እንታይ ክብድ ክብሉ እዮም? ናይዚኦም ቁሩብ ዳውን ፔመንት ክሳብ 3.5% ጥራሕ ክትገብረሎም ትኽእል። ካብኡ ላዕሊ ተደሊኻ ሞርጌጅ ኢንሹራንስ ኣለዎም ናይዚኦም PMI ብህጂ ንምሃሮ። ሶ ናቶም ክፍሊት ቁሩብ ክብል ክብለካ እዩ። እንደገና ናይዚኦም ዋላ ኢንተረስት ናትካ፣ ሶሪ፣ ክሬዲት ስኮርካ እውን ከባቢ ትሕቲ 6፣ ከባቢ 6ን ገለን እንድሕር ኮንካ እውን you are okay። በዚኦም ክጅምር ፅቡቅ እዩ። They are easy ኳሊፋይ ንክገብሩካ ማለት እዩ። ሓደ ሂቦምካ ኣለዉ ክሳብ 43 ይኸውን ኣታዊካ ሲ ኣብ ናይ ባክ ኤንድ ፍሮንት ክትጥቀመሉ፣ ፍሮንት ኤንድ and ባክ ኤንድ ክትጥቀመሉ ማለት እዩ። ኣትሊስት 43 ይኸዱ እዮም ክሳብ 50 ባይ ዘ ወይ እቶም ባንክታት ይኸዱ እዮም። ሶ እዚኦም FHA ንክትጅምር ተመራፂ። I did personally፣ ኣነ በዚ እየ ጀሚረ። Then ሽዑ ሪፋይናንስ ገይረ ድሕሪ ግዜ ናበይ መፅአ? ናብ ኮንቨንሽናል ሎን ማለት እዩ። It's just big change። ኢንተረስት ኣለካ ነቲ PMI ከዓ ሉዝ ትገብሮ ማለት እዩ። ሶ እዚአን ክትርእይወን ኣለኩም። ክልተ ዓይነት ኢና ርኢና ዘለና። ካልእ ኣሎ እንዲ እዚአን ክልተ ኣብ USA እዚአን ክልተ ዓይነት ወይ FHA ሎን ወይ ከዓ ኮንቨንሽናል ሎን እየን። ሪኳየርመንት ናቶም ከዓ ራእዮም ኣብ ኮንቨንሽናል ሎን 28 36 እዚ ፍሮንት እዩ፣ እዚ ባክ እዩ ማለት እዩ። ብቅድሚት እቲ ፍሮንት ኩሉ ሻዕ ንመን ዘጠቃለለ እዩ? ነዚ ኩሉ ዘጠቃለለ እዩ። እቲ ባክ ግን ንመን ዘጠቃለለ እዩ? እቲ ባክ ከዓ ኩሉ ዝኾነ ደብት ዕዳ እንተሊካ ናይ ትምህርቲ ድዩ ናይ ዕዳ እዩ ዝብል ዘለኹ። እዚ ናይ መግብኻ፣ ናይ ገለኻ፣ ናይ ክዳውንትኻ፣ ናይ ኢንተርታይንመንትኻ ኣይኣትዎን እዩ። ዕዳ ናይ መኪና፣ ናይ ገለ ናይ ገለ እንተሊካ፣ ናይ ስቱደንት ወይ ከዓ ፐርሰናል ሎን እንተሊካ። ሶ ከምኡ ዝበልናዮ DTI ፍሮንት ኤንድ and ባክ ኤንድ ገይኑ ካልኩሌት ከም ዝገብር ርኢና ኢና ማለት እዩ። For example 3,000 ሃውስ ፔመንት እንድሕር ኣሊካ፣ 3,000 እንድሕር ኣሊካ ንስኻ 3,000 ዝረብሖ ብ12 ክትገብራ ኢኻ፣ ናብ ዓመት ክትቀይሮ ኢኻ። 36,000 ዶላር ናበይ ኢኻ ተውፅኦ ዘለኻ? ናይ ገዛ ኣብዚኣ ማለት ኣብዚኣ ፍሮንት ኤንድ ኢና ዘለና። Then let's say 100,000 ኢንካም ይሃልወካ ማለት እዩ። ሶ 36,000 ኣብ ኢንካምካ እንድሕር መቒልካዮ ነታ DTI ካልኩሌሽን ንክንገብር 36,000 እንተመቒልካዮ ን100,000 36% መፅያ ኣላ። ነታ ፍሮንት ኤንድ ትሪእዎ ኣለኹም። እዚኣ ኮንቨንሽናል ሎን ይህቡኻ ዶ? ሜይቢ ክህቡኻ ክእሉ እዮም። ዲፐንድ ናትካ ክረዲት ስኮርካን ገለኻን ክትቃለስ ትኽእል ኢኻ። ምክንያቱ ኮንቨንሽናል ሎን ሕጎም እንታይ እያ? 28% እያ። በቲ ሕጊ ይኸዱ ኣለዉ ማለት ኣይኮነን። FHA ግን ኢዚ ትረኽባ ማለት እዩ። ሶ ነታ ካልኩሌሽን ጂ እዚ ኩሉ ባክ ኤንድ ሬሾ ከዓ ክነምፅእ ኢና ማለት ነቲ ሬሾ ኢና። እቲ ባክ ኤንድ ሬሾ ከዓ ለሰይ ንስኻ 2000 ወፃእታት ሃለዋካ፣ እዚ ስእሊ ንቁፅሪ ስለ ዘቐመጥኩ እምበር እዚ 2000 ይኸውን ናይ መኪና ናይ ገለ ናይ ገለ ሲ ንኣብነት ካር ፔይመንት፣ ስቱደንት ሎን ፔይመንት እንተሊካ ማለት እዩ። ያ እቲ ካር ስቱደንት ክሬዲት ካርድ ፔይመንት ገለ እንተሊካ ኩሉ እቲ ዝኾነ ፐርሰናል ሎን እንተሊካ እዚ ገሊኦም እንታይ ብሉካ እዮም ሽዑ ክንመፀ ኢና ክፈሎ ብሉካ እዮም ማለት እዩ። ደን 2000 ኣብ ወርሒ ይሃልወካ ንሱ። ደን 2000 ከዓ ብ12 እንድሕር ሪእካ ኢኻ 24,000። ሶ እታ 24,000ን እታ 36,000ን ክልቲአን ደምረን፣ እዚአን ደምረን። ምክንያቱ እዚኣ ፍሮንት እያ ነታ ገዛ PMI፣ እዚኣ ከዓ ናይ ዘለካ ካልእ ዕዳ እያ። ኩለን ክንደይ መፅአን? 60,000 መፅአን። ሶ ኖ ወይ 60,000 ካብ ወፃኢ ካብ 100,000 ሲ 60,000፣ 60 ካብ 100፣ 60 ካብ 100 ሲ ካብቲ ኣታዊኻ 60 ካብ 100ስ ናብቲ ዕዳ ትጥቀመሉ ኣለኻ ይብለካ ኣሎ። ኣይሂባኻንን ክብድ ዝበለ እዩ። ክንደይ ኢና ኢልና ኣን ኣቨሬጅ ዳርጋ 50 ካብ 100 እንተሂበናኻ ተመራፂ ማለት እዩ። ሶ 60 ዝተመቕሎ ን100,000 60%። It's very hard to buy anything። ብኸምኣ ጌርካ ዋላ ገሊኦም ይሃቡኻ ንበሎም። ከምዚኣ ጌርካ ብሕጂ ዝመፅእ ኢላ ኣታዊኻ ዝያዳ እንተዘይወሲካሉ በቃ ኣይትንቀሳቐስን። ዝኾነ ዕዳ ንክትገብር ወይ ከዓ ዝኾነ ክትገብር መኪና ድዩ ካልእ ከዓ ክትገብር ሲ ኣዚኻ ተላሒቕካ ኣለኻ። በቲ 40% ሲ ዳርጋ ሂቡኻን። እቲ 40% እንታይ እዩ? ከመይ ዝበልና ንምግብኻ፣ ንገለኻ፣ ንክዳውንትኻ፣ ንገለኻ። ያው ከምዚ ንሕና ከዓ ከም ትፈልጥዎ ናይ ስድራ ናይ ፋሚሊ ምእላይ ክሳብ ዘለና ኣብኡ ትጥቀም ኣለኻ ማለት እዩ። ሶ ገለ ልቓሕ ንክትከፍሎ ትግደድ ኢኻ ማለት እቲ ከምኡ ዝበልናዮ ኮንቨንሽናል ሎን ን FHA ሎን ገሊኦም ክፈሎ ብሉካ እዮም። ንኣብነት ናይ መኪና እንተሊካ፣ ናይ ክሬዲት ካርድ ዕዳ እንተሊካ፣ ወይ ከዓ ኤኒ ፐርሰናል ሎን ገለ እንተሊካ፣ ዋላ ስቱደንት ሎን እንተሊካ፣ ኖ ንሱ ክፈሎ ደን ሽዑ ንገዛ ኣፕሩቭድ ክንብሉካ ክእሉ እዮም። ሶ ክትከፍሎ ገሊኡ ይሓቱካ እዮም። ምክንያቱ ኣይመፅኣሎምን። እንታይ እዩ ዘይመፅኣሎም? እቲ ፍሮንት ዝበልና እቲ ባክ ዝበልናዮ እሱ እቲ ናምበራት እንድሕር ካብቲ ናቶም ካብቶም ለንደርስ እንድሕር ሓሊፉ ለሰይ ኩሉ ሙሉ 60% እንድሕር መፂሲ ኣይደፍርዋን። ነታ 2000 ዝረኣናያ ነዚኣ ኣብዚኣ ዝረኣናያ ነዛ 2000 እዚኣ ክትከፍላ ይግድድዋ። ሶ ለጠቕ ይደልዩ ኣለዉ ንሳቶም ናብ ታሕቲ ማለት ስትረስ ኣይገብሩን። ሶ ገሊኡ ክትከፍሎ ትግደድ ኢኻ ማለት እዩ። ሶ እዚ ክትከፍሎ ከለካ ኣብዚ ክትጥንቀቁ ኣለኩም። እዚ ክትከፍሎ ከለካ ሜክ ሹር ዳት ሜክ ሹር መጀመርያ ቢዝነስ ሎን እንድሕር ኮይኑ ኣይምልከተካን እዩ፣ ኣይኣቱን እዩ። ዋላ ቢዝነስ ሎን ዋላ 2 ሚልዮን ይሃለካ፣ ዋላ 3 ሚልዮን ይሃለካ፣ ዋላ 4 ሚልዮን ይሃለካ፣ ኣዝ ሎንግ ኣዝ እቲ ቢዝነስ ሎን ብስምካ እንተዘይኮይኑ በቲ ኢንቲቲ በቲ ቢዝነስ ክኸውን ኣለዎ። ኢንቲቲ ክንመሃሮ ኢና ብሕጂ EIN ሶሻል ሴኩሪቲ ኣይኮነን፣ ብኡ ክኸውን ኣለዎ። ብስምካ እንድሕር ኮይኑ እቲ ቢዝነስካ ሲ ንስኻ ንኣብነት ናይ ለሰይ እንታይ ክብሎ ኡበር ክዝውር የበል እታ ኡበር እታ ታክሲ ትኸፍላ ሲ ብዘይ LLC ብዘይ ኢንቲቲ እንድሕር እታ ኡበር ገዚእካያ እንድሕር 50,000 ኣለዋ ኮይኑ ዕዳ ብስምካ እንድሕር ኮይና ናይ ባዕልኻ ሶሻል ሴኩሪቲ እንድሕር ኮይና ኣብ ዕዳኻ ኣብ ነብስኻ እታ ትገዝኣ መኪና ድያ ዋላ እታ ትገብራ ትካል እንድሕር በቲ ኢንቲቲ ኮይና በቲ ኮርፖሬሽን በቲ ዝኾነ LLC ፈጢርካ እንድሕር ጌርካያ ግን ኣብ ናትካ ኣይትኣቱን እያ። ኣብዚ ንክስኻ ንገዛ ንክትገዝእ ዝኾነ ፐርሰናል ሎን ንኸተምፅእ ኣይትሕውሳን እያ ማለት እዩ። በይኑ እዚ ክመፅእ እዩ ክላስ ናይ ባዕሉ ምስኡ ዝሓዘ እዩ። ስለዚ እዚኣ ክፈሎ ኢሎም ምስ ሰደዱኻ ተጠንቀቁ። ምናልባት ገሊእኻ ኣብ መተርኣስካ ፀንሓካ ካሽ ጌርካ እንድሕር ከፊልካዮ ኖ ተጠንቀቁ። Don't use any cash transaction ዝበሃል እዚ ናይ ጥረ ገንዘብ ምልዋጥ ተጠንቀቁ። ንዓ ክፈላ ናይ መኪና 5,000 ኣለዋኻ እሞ ንዓ ናተን 5,000 ናይ መኪና ዘላትካ እንድሕር ከፊልካያ ደን ሽዑ ንሕና ሎንካ ኣጃስት ክንገብረልካ ኢና ክንከፍለልካ ክብሉካ ክእሉ እዮም። ንስኻ ሓደ ሓበኒ ኢልካ ሓደ ዓርክኻ መፂኻ ካሽ ገዚኣ ነዚኣ ጌርካ እንድሕር ከፊልካያ ኣይትሕሰብን እያ። ካሽ ዘለዎ ብቸክ ብሶርስ ዘለዎ እቲ ምንጪ ዘለዎ ገንዘብ ዝደልዩ ምክንያቱ ከተቕርበሎም ኢኻ ፔይመንት ምስ ክትከፍላ ከለካ ካበይ ናይ ከይዱ ምስ ከፈልካያን ካበይ ከይዱ፣ ባንክ ስቴትመንት ድዩ፣ ኮፒ ኦፍ ቸክ ድዩ፣ ኩሉ የድልዮም እዩ። ፔይድ ኦፍ ሌተር የድልዮም እዩ። ኣብዚ መስ ኣይትግበሩ። ስለ ዘጋጠመኒ ካብ ሂስትሪ እዩ። መኪና ነይሩ፣ ገለ ሓደ ሰብ ከይዱ ካሽ ኣብ ፀኒሕዎ ካሽ ገይሩ ከፊልዋ ኣሎ። ካበይ ምፂኻ ነቲ መኪና ከፊልካ? ካሽ ከፊለ። ካበይ ምፂኻ? So kind of be careful ማለት እዩ። ክንጥንቀቀሉ ዘለና እዩ። So go to calculation and then 2024። ሕጂ ከዓ ንእሽተይ ካልኩሌሽን ኣለሃና፣ ናብኣ ከብለኩም እየ። ናይቲ ዴብት ሬሾ ካልኩሌሽን ንክንርኢ ማለት እዩ። መጀመርያ እቲ ኢንካምና እዚ እዩ። እቲ ኢንካም በቶም ኣብ ዩኤስ ዘለኹም፣ ኣብ ዩኤስ ትነብሩ ማለት፣ ትርእይዎ ኣየናይ ኢንካም ኢኻ ትርኢ ንዝብል ኣብዚ ንህለኩም ኣጃስትድ ግሮስ ኢንካም ነዚ ኢኻ፣ ነቲ 100,000፣ 80,000፣ 90,000 ኢልና ነእትዎ። ሕጂ እዚ ኢንካም እዚ ኢኻ ትርኢ። ኣብዚ ኩሉ እንድሕር ቢዝነስ ኣለካ ኮይኑ ኣብዚ ይኣቱ እዩ። ለሰይ ኣብዚ ንህለካ ኣዘር ኢንካም ስኬጁል 1 ላይን 10 ማለት እዩ። ቢዝነስ ተሊካ ንስኻ ስኬጁል ሰዲኻ ኦቨር ዝውር ተኾንካ፣ ታክስ ዝውር ድሕር ኮንካ፣ ኣዝ ሎንግ ኣዝ ግን በበይኑ ፋይል ትገብሮ እንድሕር ኮንካ እዩ ዘለኻ ተመራፂ። በበይኑ ክትገብሮ ከም ዘለካ ክንደይ ግዜ ንዛረበሉ ኢና፣ ብሕጂ እውን ክንዛረበሉ ኢና ማለት እዩ። Don't just mix everything together። ነናቱ ኣለዎ። ስለዚ ኩለን ናይ ባዕልኻ ኣብዚ ታክስ ስሪሕካ ኣለኻ፣ ኣብዚ ኤርያ እዚ ናይ ቢዝነስ ኣለካ ኣምፂኻ ኣለኻ፣ ኣብዚ ኤርያ እዚ ናይ ንግዲ ኣለካ፣ ከም ወይ ብርሃን ሓውና ዝመሃረና ናይ ስታክ ዘለካ፣ ናይ ገለ ዘለካ፣ ናይ RA ዘለካ፣ ዲስትሪቢዩት ዝገበርካ ኩሉ ኢንካም፣ ዝኾነ ኢንካም ናይ ዲቪደንድ ረኺብካ ኩሉ ኣለካ ኣብዚ። ኩሉ መፂኡ ናይ በይኑ ተሰሪሑ ተሰሪሑ እንዳኮለለ እንዳኮለለ ኮለለ ኣብዚ መፂኡ ይደማመር እዩ ኣብ ኩሉ ኣብዛ 1040 ማለት ኣኮርዲንግ ቱ ዩኤስ እየ ዝብል ዘለኹ። ዘን ሽዑ ኣብዚኣ ምስ መፀ ኣብዚኣ ዝረኣያ ዘለዋ ኢንካም ነቶም ለንደርስ ነዚኣ እዮም ዝርእዩ። ግሮስ፣ ኣጃስትድ ግሮስ ኢንካም ይበሃል ወይ ከዓ AGI እውን ንብሎ ንፅውዖ ማለት እዩ። እዛ ኢንካም እዚኣ እያ እታ ንዓኻ ናብቲ ደብት ተእትወካ፣ ናብቲ ሬሾ ተእትወካ ማለት እዩ። ለሰይ ኣብነት የምፅአ ዘለኹ እዚ ካልኩሌሽን እቲ ክንደይ ሂበና፣ ሬድ ሂበና፣ እንታይ የቕይሓና፣ እንታይ ይወስደና ማለት እዩ። ከምኡ ዝበልናዮ ትሪኦም ኣለኹ። ሕጂ ንኣብነት ኣብዚ ሴፍኻ ኣብዚ እንድሕር ኮይና ኣይተኣማመኑን እዮም። ኣብ ቨሪ ኣብዚ እንድሕር ኮንካ ቨሪ ስትረስፉል ኢኻ እዮም ዝብሉኻ ዘለዉ። So ኢንካምካ ንኣብነት ከም ወይ ዝበልናዮ ናትካን ናይ ሰበይትኻን 80,000 ይኸውን ንበሎ። እዚ 80,000 ኢንካም እንተሊካ፣ ካልእ ኢንቨስትመንት እንተሊካ፣ ንፉዕ እንድሕር ኮንካ፣ ሶሻል ሰኩሪቲ እንተሊካ፣ ኣብ ኢንቨስተር እንድሕር ኮንኩም፣ ኣብዚ ከዓ ገለ ናይ ዲቪደንድ ትረክብ እንድሕር ኮንካ ንበሎ፣ ኣብ ዓመት ዋላ ደሰኮይ 200 ቅርሺ ትረክብ ንበሎ ማለት እዩ። እዚኣተን ኢንካምካ። So በዚኣ ኢንካም እዚኣ፣ በዚኣ 80,000ን በዚኣ 200 ቅርሺ ካብ ካልእ ኢንቨስትመንትን ሲ ኣነ ገዛስ ክንደይ ኳሊፋይድ ይገብሩኒ እየ ማለት እዩ። እዚ ኩሉ ዜሮ ክገብሮ ክእል እየ፣ ድሓር ክንመልሶ ንኽእል ኢና። ስእለ ክለ ፕራክቲስ ዝገብረሉ ዝፀናሕኩ ማለት እዩ። ኩሉ ሻዕ እዚ ኣሕዋት፣ እዚ ኣነ ዝጥቀመሉ ሞስትሊ ብዘይካ እቲ ኤክስኤል ባዕለይ ዝገብሮ፣ እዚ ካልእ just life እዩ። You just Google it። በቃ you have an internet, anything, calculator net። እዚ I like this calculator net especially። ኩሉ እያ ተምፃልካ እዚኣ፣ ፋይናንስ በል፣ ካልእ በል፣ ካልእ በል፣ ኩሉ እያ ተምፃልካ። Then ሽዑ ካልኩሌት ክንገብራ ኢና። So ወላ ሓንቲ ይብልና፣ ንሕና ገና የእተናን። So debt income ratio 0% ይብለና ኣሎ፣ ምክንያቱ ባክ ኤንድን፣ no, back end and front end, yes፣ ወላ ሓንቲ ዕዳ የእተና ኣላ። በዛ ኢንካም ካሲ ክሳብ 327,000 ዋጋ ገዛ ኣብዚኣ ኢልኩም ራእይዋ፣ ዋጋ ክትገዝእ ትኽእል ኢኻ ይብለና ኣሎ። Just እንታይ እዮም ተጠቂሞም እዚኦም? በዚ ናይ 30 ዓመት ኮይኑ 4.5 ኢንተረስት ሬት ተጠቂሞም፣ and then 20% ዳውን ፔመንት ጌርካ፣ estimate 2% of property tax ከፍለ ማለት። Okay, so ነእቱ like property tax ክንደይ ትኸፍል? Let's say 1,700 ክፈል ማለት እዩ ንበሎ። HOA እታ ዝመሃራ HOA ድሕር ታውን ሆም ኮይና፣ ገለ ኮይና ናብ 200 ናብ 300 ከይዳ። ኖርማል ሆም ድሕር ኮይኑ እውን HOA ዘይብልካ እውን ክኸውን ይኽእል እዩ ማለት እዩ። HOA ዘይብሉ ተመራፂ ይኮነን፣ ኣነ ኩሉ ሻዕ ኣይመርፆን እየ፣ ምክንያቱ ነቲ ፅፈት ነቲ ኤርያኻ ማለት እዩ። ግን HOA እንተዘይገበርካ ኣለካ that's okay፣ ዜሮ ንበሎ። Okay, home owner insurance፣ እዚ ናይ ኢንሹራንስካ ናይ ገዛ ከድልየካ እዩ፣ ከባቢ 1,500 ከድልየና እዩ። ክሬዲት ካርድ ደሓን 20 ቅርሺ ንበሎ። ስቱደንት የብልካን፣ ከምዚ ከማና እንተኾንካ ኣለካ ማለት እዩ። መዓት እዮም ዝልጥኻ ስቱደንት ኣብዚ ዓዲ ማለት እዩ። So let's say, yeah, you have like about 100 ቅርሺ። Then ኣውቶ መኪና ዘይብሉ የለን። ዕዳ እንተሊካ that's okay ኣላ፣ just do it፣ 200 ቅርሺ ማለት እዩ። So እዚኣ ካልኩሌት ንገብራ ኢና። Still ኣይተጠቀምናሉን ገንዘብና። Oh yeah, I have to put it mortgage. Yes, ሞርጌጀይ ኣነ almost 1871 ማለት እዩ። Sorry, very stress። ናበይ መፅያ ማለት very stress ኣይኮነትን፣ ኣብ 37 መፅያ። እታ back end debt ratio ዝበልናያ 37 መፅያ። እታ ፍሮንት ዝበልናያ ናይ ገዛ ጥራይ ግን 32። እዚኣ it's okay, they can just give you፣ ክብኻ ክእሉ እዮም። So ንስኻ ግን ኣብዚ very እንታይ ኢኻ ዘለኻ? ኣብ የሎው ኢኻ ዘለኻ። ኣብዚ very ኣብ ቀይሕ ኣይሰገርካን፣ ደሓን ክትከውን ትኽእል ኢኻ። እንታይ ዝብለን ዘሎ፣ ኣብ ወርሒ 6683 እንድሕር ትእቱ ኮንካ ገንዘብሲ፣ ካብዚ 6683 ኣብ ወርሕስ ቶታል 2458 ነዚ ኩሉ ወፃኢታት ጥራይ ኢኻ ትሽፍን ዘለኻ። ራእይዎ፣ እቲ ከባቢ 4000 ሲ እቲ almost 63 ፐርሰንት ሲ፣ 63 ፐርሰንት ናብ ካልእ ክትጥቀመሉ እዮም ዝህቡኻ ዘለዉ። በዚኦም እቲ ገዛ በዚኦም ዝህቡኻ። 5000 ኢንካም ዘለና ኣነ ኢልካስ ናይ 500,000 ገዛ ክትገዝእ ኣይትኽእልን። So ስትረስ ንግበራ፣ ቁሩብ እስኪ ንወስኸላ እንዶ። እንታይ ንግበራ? ንኣብነት let's say yeah፣ ናይ 2000 ሞርጌጅ ክንገዝእ ንበል ንኣብነት። ናብታ ቀያሕ ክትመፅእ ክትሪእዋ ኢኹም። Still you are okay። ቀያሕ እንድሕር ኮይና ግን very stressful። ሕጂ ወሳንነት ናትካ ኢንካም እዩ። ኢንካም ኣነ 80,000 ኣይኮነን፣ ናተይ ናይ ሰበይተይን ከባቢ 90,000 እዩ። ሕጂ ራእዮ፣ እቲ ከምዚ ቀደም ኣይኮነን። ሕጂ በቃ ኢንካምካ ሃይ ክኸውን ኣለዎ ገዛውቲ ኣፕሩቭ ክብሉካ እንድሕር ኮይኖም። It's very ሽግር እዩ። ኢንካምካ ምስ ወሰኸ you are in a green, you are very safe, easy to buy ማለት እዩ። ንስኻሲ ሽግር የብልካን። ክረዲት ስኮርካ እንድሕር about 680፣ 600 something እንድሕር ኣልዩሲ you are in a green። እታ ኢንካም ኢና ወሲኽና ኣላ፣ 10,000 ወሲኽና ኣላ። ራይት፣ እታ 10,000 ምውሳኽሲ፣ ኣብ ዓመት 10,000 ምውሳኽሲ ክሳብ ንሓንቲ ገዛ ክሳብ ክንደይ ረኣ፣ 320 ገለ ነይራስ ክሳብ 367,000 ክኸውን ኳሊፋይ ገይርሃት። ኢንካምካ ምዕባይ እቲ ክትገዝኣሉ ከለኻ እቲ W2 ናትካ ትገዝኣሉ ግዜኻ ቁሩብ ኣብኡ ለውጥታት ምግባር ማለት እዩ። ሲምፕል። ኣብዚኣ ክንመፅእ ኢና። እቶም ክልተ ክነወዳድሮም ኢና። ኢንካመይ 80,000 ኣሎ፣ ሞርጌጅ ናተይ ን30 ዓመት ክወስድ፣ ኢንተረስተይ 4.5 ኣሎ። በዚ ሕጂ ዘለዎ ከይድኒ ዳውን ፔመንት 20 ካብ ሚእቲ ክገብር እየ። እዛ ዳውን ፔመንት ባይ ዘ ወይ ኣዛራቢት ኮይና እያ ብትግርኛ፣ ዝኾነ ምርካብ ስኢንዋ እዩ ማለት እዩ። ኤኒ ጋይስ ኣብ ኮመንት ዳውን ፔመንት እንታይ ኢልና ክንፅዋዕ ቃል ብቃል ኣብ ትግርኛ ተሰይድኩምላ። ገሊእኩም ዕርቡን ገለገለ ኤርነስት ማኒ፣ ንስታት ዕርቡን ገለ ኤርነስት ማኒ ንደልያ ኢና እዚኣ ትርጉማ እውን ወስበልና። So ፕሮፐርቲ ታክስ ካ 1.5 ፐርሰንት ናቱ ማለት እዩ። HOA 45 ሃቦ፣ ኢንሹራንስ 0.5 ፐርሰንት። ስለዚ FHA እታ ዝብልና ራ ፍሮንት 31 ባክ 43 እንድሕር ካልኩሌት ጌርናያ፣ yeah, you can afford፣ ንስኻ ገዛ ኣፎርድ ትገብሮ ሲ ክሳብ 360,000 ገዛ ክትገዝእ ትኽእል ኢኻ። ስቲል ኣታዊ ሃገር ራእዩ ከባቢ 80,000 ማለት እዩ። ኢንተረስት ከማን ናብ 4.5 ኢና ኣውሪድና ዘለና። ኣብዛ ሰዓት ዘላታ ኢንተረስት በዚ ኣታዊ እንተሊካ 6.8፣ ኣክቹዋሊ ትማሊ ዝረኣኽዎ 7 ዲ ከባቢ 7 እንድሕር ኮይኑ ግን ዋጋኣ ናይ 295 ገዛ ክትገዝእ። So እንድሕርቲ ኮንቨንሽናል ሎን እንድሕር ከይድና ከዓ እቶም ዝበለፁ ኣነ ተመራፂ try to hit that፣ ፅቡቅ ኢንተረስት እዩ ዘለዎም ናይዚኦም 28 36 ያሳ እንድሕር ከይድና ከዓ ያ 266,000 ትሪኦም ኣለኹ። ዓብዪ ለውጥታት ኣምፅኦም። እዚ ብሬክዳውን ሓደ ብሓደ ስለ ዝማረ ዝሰግሮ ዘለኹ ማለት እዩ። ሕጂ እንታይ እዩ ዝገብር ዘለኹ ናይ ሎማዓንቲ ትምህርትና መስሎ እዚ ኣታዊኻ ንስኻ እዛ ካልኩሌሽን እዚኣ ውሰድዋ፣ like how much house can I afford ኢልካ ካልኩሌሽን ውሰዳ። ኣታዊኻ ኣብዚኣ ተእትዋ። እታ ኣታዊኻ ከዓ ካብዚ ኣብዚኣ ታክስ ሰራሕካያ ንበሎ፣ ኣብ US ተሊኻ፣ ኣብ US ተዘሊኻ ከዓ እተን ኣታዊኻ ኣብ ዋላ ፍለጦ ኣበይ ኣለኻ ማለት እዩ። ሴም ካልኩሌሽን እዩ። ንስኻ ኣብዚኣ መፂኻ ኣታዊኻ ኣብዚኣ እትዋ፣ ተርም ንክንደይ ዓመት ኢኻ ደሊ? ን30 ዓመት ግበራ። ኢንተረስት ሬት ንክንደይ ኢኻ? ኣነ ኣብ ሓሙሽተ ምስ ከነ እየ ዝገዝእ ፕላን ክትብል ትኽእል ኢኻ። ዕዳ ዜሮ ኢና ጌርና። ዕዳ ከዓ ናይ መኪና ናይ ገለ ተሊካ ከዓ እትዎ፣ 200 ቅርሺ ክንደይ ኣለካ እትዎ ማለት እዩ። ዳውን ፔመንት 10 እየ ዝገብር ክትብል ትኽእል ኢኻ። ኖ፣ ኣነ 10 እየ ዝገብር ክትብል ትኽእል ኢኻ። ዲፐንድ ናትካ። እዚ ፕሮፐርቲ ታክስ ከዓ እዚ ማቒልካ ኣነ ኮንቨንሽን ሎን እየ ዝደሊ እንድሕር ኢልካ እስኻ ክሳብ 271,000 ገዛ ኢኻ ክትገዝእ ይብሉካ ኣለዉ። ስለዚ ትፈልጦ ኣለኻ። ኖ፣ ካብ ኮንቨንሽን ይጅምር እንደ ዘለኹ ናብ FHA ዘይከይድ፣ ሶሪ፣ ዘይከይድ ኢልካ ከዓ ክትቅይር ትኽእላ። ርያ ናብ 300ን ገለን ሽሕ ኣትያ። ኦ ኖ፣ ኣነ ኣታውየ ኣብዚ ክውስኽ እየ፣ W-2 ናተይ ሃይ ክኸይድ እዩ ክብለሎም እየ፣ 90 እዩ ዋቃ ገለ እዩ እንድሕር ኢልካ ከዓ፣ እንድሕር ከይደ ከዓ ያ እንዳወሰኸ ወስኸልካ ማለት እዩ። ሶ እታ ትምህርቲ ሲ እዚኣ እያ። ነዚኣስ ክንደይ ኣታዊ ክህልወካ ክእል፣ ክንደይ ክሳብ ክንደይ ዋጋ ገዛ ከዓ ክትዳሎ ትኽእል ማለት እዩ። ሶ ኣብ መወዳእና ኢና። ሶ ያ ካልኩሌተር ኩሉ ርኢና ኢና። እዚ ኩሉ ክንደይ ኣፎርድ ትገብር። So we have the amount። ኢንካምና ርኢና ኢና፣ ክንደይ ኣታዊ ኣሎና፣ ክሳብ ክንደይ ኣን ኣቨሬጅ ገዛ፣ ኣቨሬጅ ኢኹም ትወስድዎ፣ ክሳብ ክንደይ ኣን ኣቨሬጅ ገዛ ከዓ ለሰይ 80,000 ዘለዎ ሲ ኣን ኣቨሬጅ ክሳብ ክንደይ ክገዝእ ይኽእል ኢልና ኣለና። ሕጂ 300,000 ከባቢ ገዝኡ ክገዝእ ይኽእል እዩ ብሰዓት እዚ በዚ ዘሎ ኢንተረስት ገለ መለ እዩ። ኢንተረስት ናብ ሓደ እንተኾይኑ ክሓልፍ። ስለዚ ኣብ ዝመፅእ ክላስ እንታይ ኢና ንኣቱ ሽዑ? ናብ ኮንትራት ክንኣቱ ኢና፣ ናብ ኦፈር ክንመፅእ ኢና፣ ናብ ኤርነስት ማኒ ክንመፅእ ኢና፣ ናብ ኩሎም ስራሓት ኢና ክንጅምር ማለት እዩ። ሶ መጠቓለሊ ናይ ሎማዓንቲ ተማሃርናዮ። ሶ ሰርች ግበሩ፣ እንታይ እዩ እቲ ኩሉ ሪኳየርመንት ዝገብሮ ኢልና፣ ስኮር ፊት በል፣ ካልእ በል፣ ካልእ በል፣ ክንደይ ስኮር፣ እንታይ እያ፣ መዓስ ተሰሪሓ፣ ኩሉ ነገራ ተቐዳዳሚ ዝበረኣናዮ። ሰርች ብዛዕባ እቲ ገዛ፣ ኤርያ በል፣ ኣበየናይ ዚፕ ኮድ የድልየካ፣ በየናይ ፕራይስ የድልየካ፣ ዋጋታት ክንዳይ የድልየካ ርኢና ኢና። ሜድየም ሃውስ ፕራይስ ርኢና ኢና። ሶ ሎኬሽን ኩሉ ሻዕ ርኢና ኢና። እቲ ብሮከር ወይ ከዓ እቲ ናትካ ደላሊ ርኢና ኢና። እንታይ ክብለካ፣ ኦፊሰር ወይ ከዓ ለንደር ከዓ ርኢና ኢና። ዘን ፕሪ ኳሊፊኬሽን ርኢና ኢና፣ ብቴሌፎን ትገብራ ኳሊፊኬሽን እያ። And then ፕሪ ኣፕሩቭድ ከዓ ፋይናል ርኢና ኢና። ስለዚ ደብት ቱ ኢንካም ሬሾ ከዓ ርኢና ኢና። ሞስት ኣርእስትና እዚኣ ኣጠቓሊላ። ሶ ሕጂ እንታይ ኣለና? ኣታዊና ሒዝና ኣለና። ክሳብ ክንደይ ገዛ ክንገዝእ ከዓ ፈሊጥና ኣለና። ናይ ሎማዓንቲ ክላስ እዚ ክብል ከለኹ ግን እቲ just ክረዲት ስኮርካ you should be good credit score። እንድሕር ጉድ ደሊኻ should be ክረዲት ስኮርካ ክሳብ 680 and above ክኸውን ኣለዎ። ነዚ ክንብሎ ከለና as usual thank you። ምሳኹም ዝፀናሕኩ ደስ በለ እየ።